Exitna Maria Jesús, Santa Exitna Maria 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 Maria Kristos ذات عزي أمن بارسك قويتنا يس كرسوس أما قبرن فسلم تسعة كم ودعت في أدنى ساب كسر نمس كان كل سنة قرب هذا يا رب صور لونا أنت قبلنا أنت ما قبلنا نسيناك سعادة سعادة ونفس يوم بدأ اليوم سلام كل زحمة يا رب كويتنا يسير كل تزابون كويتنا مدخنا مدحنينا يسوع كريستوس لعلو كل سنصور كنا دخلنا نبقى سر تغرب كنا تقبل كنا سر زعوب كنا زدنا كنا سعادة يوم تلزب كنا نمسكنا كلنا وقوي تقرب لنا وكرسب سلزن لنا كلنا كم حرت كون لنا أنا زعد السلزيان كل زمان يوصلنا أن أخبر فراب بفسم سلام ما بنا كل غنات كل مكان قبون قرن سخنا كل قبر سيتانا نخرج في السبات من العاد سلام وقوي تكبر كاب كله بقاونا آمين كاب زريا قدس بتازون زت عمل زحشن أزلنا تمنى نكر بيتم كل على سلام كر كان ذهب كان السلام كاب كله فؤاد حنا نبلنا فتنا يتأتونا هذا وقت تنام لغنا مدحنا يذكر ست من تفر سبيل بجبار قرأتان سخا معرم هو زغنا من بس كل سن مسجانا سنعة بوزل لك من كل ساعة نزل علم آمين آمين مزمور حمسان حدا نحات قلوت وقويتا خمت عب محرت كام حرني كم بزحر بس هاي دم سكاب أو سياسة بيك حسبني حتى كاب حتى سهني أبكر ميخا كي جورك بقالات كا ونعت كون تفرد كان كنت ملخ نوب كي تتنسو عليك أب حتيات ولدت زارت كأن سور رب كان سلز جلس كالين حق فتخا سمعزات نسكن أمو نسفت حسب أمو هبرد فعدو بهتان حقوس انت سمع أمو تندركم تعصمتي حقوسا نجز كهب حتيات يقول نزل أبناء وندم سسو أملاح سوري لك بفتر اللي ونعم منفسك أوش يحدث كاب كل مجز كاي دربين قدس منفسك وناي تقدفني عقوس مدح زمرحان منفس وندقفني فني مجد خان قبلني تاتكم هروني ومنا فأنك أنا بخاف من بسيوم وأملاح وأملاح يعني كاب دادما نقفني لساني من بطرك هتحقوس يا وقويتي أفي مسكانا خان قرس كنا فري كفت مسواتي بها بلكاني مسواتي محرار ونايت بهقوني خا تبهقون تتخون قنا مغرب كل كان يرى مسواتي زي أبي هير تحت منفسيو أملاخ نتحتن لو وهن لبعين عقونيو وقويتان نسيوم بحقوس كاسن ناي قبرلا مكة بأبياتات يورساليم من ندغا شعوب مسوات الصدق بزحرر مسوات قربان بحك بلكايو أما سوي خاون أراحو قرب الكايوم هاليلويا أبزا برختي معالت زيان كروسوس نقصنا أملاخنا مسقانا صولو الدكاس نقربنا حتياتنا حد قلنا نلمنا ألنا كم مزامرون وداسيتات النبي نقص داويت برخص صلوتهم كلنا حزب كريستياني هون آمين فلو تسمع لنا أمين أبوتاتنا قال هوت تسمعنا وقعب سلام ترخبنا قال هوت يسمع لنا عندنا إلسابيت مزمور داويد دياقون مبل 230 أبونا هم ببغلو اللي علنا يا خان. لما استغفت أنا قال كهيل باريا 230 دخلتني مزمور داويد مبل 230 عندنا إلسابيت الراي سمعوني لهم هلو سمعوني لهم ونسمع كل ناس أسجر كبس حياة ايش مزمور 230 وእግዚአብሔር ካብ ዓሚቁ ናባኻ أسيل كبس حياة ما سويت مزمور داويد أسيل كدقم يا نعفي حراي أنا مزمور داويد مبل 230 حدا كتصليايه أبونا بمرقيتا مزمور داويد 230 كلتن عونا دكتور صقاب مزمور داويد مبل 230 سلستن ماما بري مزمور داويد مبل 234
ممهر تمنيت مزمور داويت مبل 237 ماما رزنت مزمور داويت مبل 238 ممهر سارة مزمور داويت مبل 241 أبونا أبي ملاك سلام مزمور داويت مبل 242 كتصلي لنا أبونا أبا قومس مزمور داويت مبل 246 كتصلي لنا أبونا أبي مرقيتا مزمور داويت مبل 247 كتصلي لنا ماما بري مزمور داويت مبل 248 عاويل كتصلي لنا حجدنا بي ديكون وده 248 الشحر عاويل كي تصلي لنا الشحر تنهر شو أتنكره بإلي 248 40 شو ما تدشي مر باسم آب والابن والمنفس القدس هذا أملك أمين مزمور 238 ጸሎት ምስጋና ናይ ዳዊት መዝሙር ብሙሉእ ልበይ የመስግነካ ኣብ ቅድሚ ኣማልኽቲ ምስጋናኻ እዝምር ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ሰግድ ንስምካ እውን ስለ ሳህልኻ ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕካኒ ነፍሰይ ኣበርታዕካያ ጎይታዬ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚአብሔር ዓብይ እዩ እሞ ብዛዕባ መገድታት እግዚአብሔር ክዝምሩ እዮም እግዚአብሔር ልዑል እዩ እሞ ንትሑት ይርዮ ንዕቡይ እውን ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለይ እዩ ጎይታዬ ጸጋኻ ንዘለዓለም ይነብር ንተግባር ኣእዳውካ ኣይትሕደጎ አሜን አሜን ቅዱስ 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 ወንጌል መምህርና ሉቃስ ካብ ዝጸሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎን ኣምላኹን ከምዚ እናበለ ኣመስገነ ኦ ጎይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮም ድሓንካ ኣንተይ ካብ ራእያ ስለባርያኻ ብሰላም ተፋንዎ ኢኻ በለ ምስጋናን እግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስኪር ኣቦኻ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ንሰግደልካ ኣለና ኣሜን يقول ميت خاص لها سوري ميت غيرك بقى لها قبل صنيحو نوعاتي يا صنيحي عليه ايش سمع له خدي حجي هو سمع لها ايش كاب كفلتات صلوت ماما ترحاساس ملاش انه اب قدمت قنع فرادك قوم تدالي لخو راشة كمان مسخون زابير مسكن كفلتات صلوت انه اب قدمت قنع فرادك قوم تدالي لخو اتي عم جاي زحلف عدمي نهون انا عدمي ودعتها تغاريزة قريت الله هو تصبب له قرب عطف قرب بيمان وغنسك وصيو له هجقر تتغاريزة له
متحف كمت زي كوينة تقاري ده لا بزي ولا حاجة تقريص الله تتعفي يستحني زحالة في عدمان بس بلاسي تعشم يلا إنه أبقى متقنع فراديك أو متدالي الله أتي أمقاي زحالة عدمي نخونني نفردي بقوع سلازخونة بزحي حاتعاتي إرعدن قدقدن الله جن كنفسي جنا أمريت نبري كبها اللخصي تنسحي مهنياتو مريت أما أبر أو دسونيو أموت كأد ذكري البون أب كهندم بون زمسكري البون مو كاب دقاست كي تنسيحي نما دحنكي بنسحا أو أملخي محرني أرحنا نابلكي تنسحي آمين علي وتسمعنا صباحات الأب ስብሃት ለአብ ወወልድ ወመንፈስ ቅዱስ። እሺ ማማሙሉ መዋዕል ሰብ ዘይውዳእ كما يوعدكم كلكم እግዚአብሔር ይመስገን። መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ዝነብር እንተዝኸውን ሲ ነብሰይ ንፁር ዝኾነ ምክንያት መሐለወክ ነይሩ ግን እቲ ፅዩፍ ዝኾነ ተግባራትክን እቲ ሕማቅ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዓን ስጋኺ ከላኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኺ በቲ ኣዝዩ ዘፍርሕ ፍርድኻ እስንበድ ነቲ ዘለዓለማዊ ፍርድኻ ينبركخ بتي ملكتاوي نتصبرقاوي برهانكا انقطقط الله انا حس من دنوسن اب عرات دقيسه زلخو اب هيوتي ون زي قدوس خونكو نايتي تقبل قرص ابنت بموسات اف لبينا واحو املاح انا قبلنا انا ايه ما يقرب للي بالله لا تدخل مسكان ياخذ علي وتسمع لنا يزيني وزلفني ولا علم علم آمين ممر سارة أو نصت دنجل كتصلي لنا سر يديكم أو نصت دنجل ونጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናይ ከም ማዕበል ዝገማጠል ክፉ ሓሳባት ካባያርሕቕ እዩ ነታ ህምምቲ ነፍሰይ ብፈንትነት ኣዝዩ ሃለዋት ኣጠፊእዋ ኣሎ እሞ ናብ ጸሎትን ምንቅቓሕን ኣበግስ እያ ምክንያቱ ንስኺ ከዓሊትን ምህረት እትልመን ኣላይት ኣደም ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ሃሌሉያ አሜን ሃሌሉያ آمين هللويا ماما بري أو قويتا بزالي تزي أنا عمو أتدقن ودي أو قويتا بزالي تزي أنا عمو بزي حديات كنحدر حلونا أملاخ أبوتاتنا نسخا بروخيخا برختك أزيو بزحيو قدس سمكاون نزل ألم كبري زملو إيو آمين أو قويتا كمتي أباخا توكلنا يزلنا محرتك خمو كتكون لنا عين تخلنا نعاخا يتقبيا ألوا نسخاخا أبعوانو مقبيت تهوهم أو أملاخنا مدهانينان أو تسوى خلو وسنات مدري سمعنا أو قويتا نسخا إخا أبزي عليه تزي نزل ألم تدحننان تعقبنان آمين وقويتا بروخي خامو فردخا مهارنا وقويتا بروخي خامو حقنتك أرد أنا أتي أرد أني إتي وقويتا بروخي خامو كواخبتي أبرهالي كبرخا أبرهالي وقويتا محرتك نزال العالم ينبر وقويتا نعايت نتقبال إيدكا كاب ولدو معقوبي سلط خنكا أيت تغني وقويتا نسخا بزي إيو أمو بديلي إيو أمو محارنن نفسي أدحنن
እናበልኩ ፅሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ መሃሪ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈርሑኻ ክብርኻ ከዓ ናብ ቅንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም እትነብር ዘሎኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሰን ግርማን ይኹን ሎምን ኩሉ ሰዓን ንዘለዓለም ኣሜን ኦ ልዑል ጎይታ ብኣኻ ምእማን ስምካ ምዝማር ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ኣሜን ኣና መምህር ትምኒት ይቅሬታ ነዴና ኤልሳቤጥ ክህበን እዚኣ ንዓኽ ብድሕሪኣ ክህበክ እየ ኣዴና ኤልሳቤጥ ውዳሴ ስሉስ ቅዱስ ክትፅልይ ኣለና ስምዕ ዘለኹ እወ ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦ ጎይታ መሓረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ይቕድሜለይ ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢአትና ሕደገልና ኦ ጎይታ በደልና ይፅብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ካብ ፀሓዮም ሞምንቲ ትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ኣዴታትና ኣሕዋትና ንሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ንፅኾንካ ጎይታ መሐረና ኦ ካብ ሓጢአት ንፅኾንካ ጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስና ንዓኻ ይግባእ እሜን ኦ ጎይታ መሐረና ጎይታ መሐረና ኦ ጎይታ ባርኸና ኦ ጎይታ ቡቕዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገና እኳ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹ እውን ድንግል ኢኻ ደ እግዚኣብሔር ፀባቅ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን መምህር ትምኒት ምስጋና ንቅድስቲ ድንግል ማርያም ክትፅልይ ኢልና ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ፀሎትና ኣዕርግልና ናብ ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክፅግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን ማማ ረዘነት መእተዊ ፀሎት ሃይማኖት ክትፅልይ ኢልና እሺ ኣሜን ምስኪን መእተዊ ፀሎት ሃይማኖት ኦ ኣደ ሓቀኛ ብርሃን ንኽብረኪ ኦ ቅድስት ድንግል ወላዲት ኣምላኽ መድሃኒ ዓለም ስለዝወለድክናን ንፅኻን ነፍስና ስለዘድሓነና ነመስግነኪ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንፃድቃናት ዕልልቶም
ንቤተ ክርስቲያን ጽንዓት ንሓጣን ሕድገት ብሓደ ብዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሓረና ወጎይታ መሓረና ወጎይታ ባርኸና አሜን። አልና አቡነ ዮሴፍ ጸሎተ ሃይማኖት ክትጽልየልና ናይ ሃይማኖት ጸሎት ሄሎ ከመይ ኣምሲኹም? እግዚአብሔር ይመስገን። ኦኬ ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረአየን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልዲ ኣብ ዋሕድን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቀብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቀምጠ ከም ብሓድሽ ንሕያውያን ንምውታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉ ጎይታ መሕወይ ዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ምዉታን ዘለዓለም ዝመጽእ ህይወትን ተስፋ ንገብር አሜን። ቃለ ሕይወት የስማዕና። ኦ ጎይታ ጸሎትና ሰሚዕኻ ኃጢአትና ሕደገልና ክርያላይሶን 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 ካሊኦ ተስማዕልና ኣውና ዶክተር ጽጋብ በፂሕካ እንድሕሪ ኮንካ ቅዱስ ቅዱስ ክትጽልየልና ኣብ መገዲ ከይትህሉ ኢለ ሰቂለካ ጽኒሕ የደቆነ በፂሕ ኣለኹ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እተመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ንፈርና ኩን ምክንያቱ ኣብ ዘይሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣቦና ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይብድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመር ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን በከመ ምሕረት
አምላክነ ወአኮበከ ማበሳ በከመ ምሕረትከ አምላክነ ወአኮበከ መአበ በከመ ምሕረትከ አምላክነ ወአኮበከ መአበ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደልና ከም ዝሓደግናሎም በደልና ናበሳና እንደገልና ኣብ ኩሉ ፈድሕነና እምበር ኣብ ፈተና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዮም ተፀጋ እግዚኣብሔር ምሳኺ እዩ ወፍስት ደስ በልኪ ሓጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስም ካልካ ተዓርቀናን ሕደገልናን ብኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻም ዝኾኑ ዋህወት መንፈስ ቅዱስን ምስጋና ይግባአካ ሕጅን ዘለዓለም ዓለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝፅሎ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ዝተመላእካ ርህሩህነቶም ኣነ ተቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታት ልማኖና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ሰዓት ብርድኣና ብህልውናኦም ክንዕቆብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ዓለም ብሩኽ ኢኻ እሞ ኣሜን። ብቑዓት ግበረና ብምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና ሕድገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽኦም ተፀጋ እግዚኣብሔር ምሳኺ እዩ ውስቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብርን ምስጋናን ኣምላኽ ይኹን እግዚኣብሔር ስምዓና ኣሜን። ንዝነበረና ናይ ጸሎት ግዜ ንእግዚኣብሔር ኣምላኽና ክብርን ምስጋናን ንዑ ይኹን። ካብዚ ብምቕፃል ከምቲ ልሙድ ኩሉ ግዜ ነፍሲ ወከፍ ሰሉስ ካብ ሰዓት 6 ክሳብ ሰዓት 8 እንገብሮ ናይ ሃይማኖት ኣበው ንባብን ዲስካሽንን ክህልወና እዩ። ንሎሚ ከም ፍቓድ ኣምላኽ እንሪኦ ሃይማኖት ኣበው ናይ ቅዱስ ኤራቅሊስ ምዕራፍ 49 ክፍሊ 11 ካብ ቁፅሪ 1 ጀሚርና ክንሪኦ ኢና ቁፅሪ 3 ኢና በፂሕና ነርና እታ ኢንትሮ ከንብባዮ እሞ ካብ ቁፅሪ 3 ክንቅፅል ኢና እታ 3 ናይታ 1 ክልተን መቐፀልታ ስለ ዝኾነት ካብ 1 ክጅምረ እቲ ንባብና ግን ካብ ቁፅሪ 3 ክቅፅል እቲ መወከሲ ጥቕስታት ናይ መፅሓፍ ቅዱስና
دونجيكم داتهم انكو بسلام آتخن ماما مازان حافتنا لولان ኣብ ቁጥሪ 3 ዘለዋ ንባባትና ማማ መኣዛ ወንጌል ዮሃንስ ምዕራፍ 6 ቁጥሪ 27 ክሳብ 64 ምናልባሽ ኣብ መገዲ ተሃሊኻ ሓብርኒ ሓፍትና ሉላ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 2 ካብ 4 ክሳብ 19 ማማ ብረይ ትንቢት ኢሳይያስ ምዕራፍ 55 ካብ ቁጥሪ 1 ክሳብ 3 عونا دكتور صقاب رأي يوهانس معراف 22 قطري 17 ازي قدوس إراقليس ابتي بزعبانا قويتانا إيسوس كريستوس سب مخان زدرسو درسانو داقم كمزي بله نا اكزيابير صقاقو نمنفساو قبائي زي قدسر هابتن ربحان ايو ابو خاا زهبتم عداقا بيت كريستيان الله نسوين نا كريستوس قدوس مستير سقون دامون ملوء مدحان زهب برهان مسكالون مرآي اتخنقر زي كال هابت قدوس سقاياتن ايو ابوها بزي واقع سماياو مزقب هابتي يركب ابوها بزي واقع سماياو مزقب هابتي يركب وانجيل يوحنس معرف شو دي شوط راسران شو عتن ماما مازا እሺ ሕበ عليه وتسمعنا ኣብ 6 ካብ 27 ናተይ ክንደይ ኢልካኒ ዲያቆን ሓሰር እያ መንጎ ግዜ ሓፀኒ ኢለ ኤፌሶን ምዕራፍ 2 ካብ 4 ክሳብ 19 ካብ 27 ክሳብ 64 ኣዋ ወዲ ሰብ ንዕኡ ኣቦ ንሱ ከዓ ኣምላኽ ሓቲምዎ እዩ እሞ ነቲ ንሱ ዝሃበኩም ንዘለኣለም ህይወት ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ ስለዚ ንሳቶም ግብሪ ኣምላኽ ክንገብርሲ እንታይ ንግበር በልዎ ኢየሱስ ከዓ ግብሪ ኣምላኽ በቲ ንሱ ዝለኣኹ ክትኣምኑ እዩ በሎም ስለዚ ርኢና ክንኣምነካስ እንታይ ትእምርቲ እሞ ትገብር እንታይ ከትገብር ኣለኻ ኣቦታትና ከምቲ ክበልዑ ካብ ሰማይ እንጌራ ሃቦም ዝብል እተጻሕፈ ኣብ በረኻ ማና በልዑ በልዎ ሽዑ ኢየሱስ በሎ እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ እዩ እሞ ነቲ እንጌራ ሓቂ ካብ ሰማይ ዝህበኩም ኣቦይ እዩ እምበር ነቲ እንጌራ እቲ ካብ ሰማይ ዝሃበኩም ሙሴ ከም ዘይኮነ ብሓቂ ይብለኩም ኣለኹ ሽዑ ንሳቶም ጎይታይ እቲ እንጌራ እትኸ ኩሉ ሰዕ ሃበና በሉ ኢየሱስ በሎ እንጌራ ህይወት ኣነ እየ ናባይ ዝመጽእ ኣይጠምን ብኣይ ዝኣምን ኮቶ ኣይጸምእን ግናኸ ከምቲ ዝበልኩኹም እዩ ርኢኹምሲ ኣይኣመንኩምን ኣቦይ ዝሃበኒ ዘበለ ናባይ ክመጽእ እዩ ነቲ ናባይ ዝመጽእ ኮቶ ንወጻኢ ኣይድርብዮን እየ ኣነ ፍቓድ እቲ ዝለኣኸኒ ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ንወዱ ርአዮ ብእኡ ዝኣምን ዘበለ ናይ ዘለኣለም ህይወት ክረክብ ኣነ እውን በታ ዳሕረይቲ መዓልቲ ከተንስኦ እዚ ፍቓድ ኣቦይ እዩ እሞ ካብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ከተንስኦ እምበር ሓደ እኳ ከይጠፍእ እዚ እውን ፍቓድ እቲ ዝለኣኸኒ እዩ ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ እየ ስለ ዝበለ ኣይሁድ ብዛዕባኡ ኣጉረምረሙ እሞ እዚስ እቲ ኣቦኡን ኣዲኡን ንሕና እንፈልጦም ኢየሱስ ወዲ ዮሃንስ ዶ ይኮነ ከመይ ኢሉ ደኣ ካብ ሰማይ ወረድኩ ይብል ኣሎ ይብሉ ነበሩ ኢየሱስ መሊሱ በሎም ንሓድሕድኩም እተጉረምርሙ እቲ ዝለኣኸኒ ኣቦይ ዝሰሓቦ እንተዘይ ኮይኑ ናባይ ክመጽእ ዝኽእል የልቦን ኣነ ድማ በታ ዳሕረይቲ መዓልቲ ከተንስኦ እየ ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ ኣሎ እቲ ካብ ኣቦይ ሰምዐን እተመሃረን ዘበለ ከዓ ናባይ ይመጽእ በጀካ እቲ ካብ ኣምላኽ ዝኾነ ነቦ ዝረኣየ የልቦን ንሱ እዩ ነቦ ዝረኣዮ እቲ በኣይ ዝኣምንን ናይ ዘለኣለም ህይወት ከም ዘላቶ ብሓቂ ይብለኩም ኣለኹ
እንጌራ ህይወት ኣነ እየ ኣቦታትኩም ኣብ በረኻ ማናበልዑ እሞ ሞቱ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ እንጌራ ህይወት ኣነ እየ ካብቲ እንጌራ እዚ ዝበልዐ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክህበና ይከኣል ኢሎም ነንሕሕዶም ተኻትዑ ኢየሱስ በሎ ስጋ ወዲ ሰብ እንተዘይበላዕኩም ደሙን እንተዘይሰተኹምሲ ህይወት ከም ዘይብልኩም ብሓቂ ብሓቂ ይብለኩም ኣለኹ ስጋይ ዝበልዐ ደመይ እውን ሰተየ ናይ ዘለዓለም ህይወት ኣላቱ ኣነ እውን ኣብታ ዳሕረይቲ መዓልቲ ከተንስኦ እየ ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ እቲ ካብ ሰማይ ዝወረደ እንጌራ እዚ እዩ ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን ነዚ እንጌራ እዚ ዝበልዕሲ ንዘለዓለም ብህይወት ክነብር እዩ ካብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ እተዛረበ ብዙሓት ካብ ደቂ መዛሙርቱ ነዚ ሰሚዖም እዚ ዘረባ እዚ ጭንቂ እዩ መን ክሰምዖ ይኽእል በሉ ኢየሱስ ድማ ደቂ መዛሙርቱ ብዛዕባ እዚ ከም ዘጉረምረሙ ብልቡ ፈሊጡ እዚ ዶ የዕንቅፈኩም ኣሎ ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተ ትርእዩ ደኣ ከመይ እዩ መንፈስ እዩ ህያው ዝገብር ስጋት ገለ እኳ ኣይጠቅምን እዩ እዘን ኣነ ዝነግረኩም ቃላት መንፈስ እየን ህይወት እውን እየን ዘይኣምኑ ግና ኣብ ማእከልኩም ኣለዉ ኢየሱስ እቶም ዘይኣምኑ ኣየኖት ምዃኖም እቲ ዘትሕዘውን መን ምዃኑ ካብ መጀመርታ ፈሊጡ ነበረ እሞ 64 ኢልካ ዲያቆን ሓወይ ሓቂ እዋሕ እሺ ቃል ህይወት እስማዓል አሜን ቃል ህይወት እስማዓልና ቃል ህይወት እስማዓልና ኤፌሶን 2 ካብ 4 እስካብ 19 ግና ከእቲ ብምሕረት ሃብታም ዝኾነ ኣምላኽ ምእንቲ እቲ ብኡ ዘፍቀረና ዓቢ ፍቕሩ ንዓና ብበደልና ምዉታን ኮለናስ ምስ ክርስቶስ ሕያዋን ገበረና ብጸግኡ ኢኹም ዝደሓንኩም ምስኡ እውን ኣተንሲእና ኣብቲ ዝመጽእ ዘመን ብህይወት እቲ ብሉፅ ሃብቲ ጸግኡ ብክርስቶስ ኢየሱስ ሃብታማትናን ምእንቲ ክርኢ ኣብ ሰማይ ብክርስቶስ ኢየሱስ ምስኡ ኣቐመጠና ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን ፍጥረቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቅድሚ ዘዳለወና ሰናይ ግብሪ ብክርስቶስ ኢየሱስ እተፈጠርና ኢና ስለዚ ከዓ ኣቱም ኣህዛብ ብስጋ በቲ ኢዱ ኣብ ስጋ እተገበረ ግርዘት እትበሃል ቀደም ዘይግሩዛት ከም እትበሃልኩም ዘክሩ በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነቲ ኺዳን ተስፋ እውን ኣጋይሽ ትጽቢት ዝብሎም ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀሪብኩም ንሱ ነዚ ክልተስ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቁጽሪ እውን ዘፈረሰ ሰላምና እዩ እሞ ብርክሰት ዕርቂ እንዳገበረ ካብዚ ክልተ ሓደ ሓድሽ ሰብ ምእንቲ ክፍጠር ነቲ ጸላኢ ንሱ ከዓ ሕጊ ትእዛዝ ብስርዓት ስጉኡን ሰርዖ
ብመስቀሉ ነቲ ጸላኢ ብእኡ ቀተሎ። ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብእኡ ብሓደ መንፈስ ናብ ኣቦ ምእታዊ ስለ ዘለና ኸኣ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም። ነቶም ቀረባ ዝነበሩ እውን ሰላም ኣበሰሮም። እምበኣርስ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዛን ዝኾነ መሰረት ነቢያት ሃዋርያን እተነደቐኩም ደጊም ደቂ ዓዶም ንቅዱሳን ስድራ ቤት ኣምላኽን ኢኹም እምበር ኣጋይሽ መጻእተኛን ኣይኮንኩምን። ካልእ ህይወት ይስማዕና። አሜን። ትንቢት ኢሳያስ 55 ምሕረት እግዚአብሔር ኣቱም ጽማኣት ኩላትኩም ናብ ማያት ንዑ ኣቱም ገንዘብ ዘይብልኩም ከዓ ንዑ ተሸጡ እሞ ብልዑ እወ ንዑ ብዘይ ገንዘብ ከምኡ ወይንን ፀባን ተሸጡ ገንዘብኩም ነቲ እንጌራ ዘይኮነ ፀማእኹም ድማ ነቲ ዘየጽገበኩም እተጥፍኡሉስ ስለምንታይ ተጠንቂቕኩም ስምዑኒ ነቲ ዝጸበቐ ከዓ ልዑል ነፍስኹምን ብጣዕሚ ባህ ክብላ እዩ እዝንኹም ናባይ ጽለው እሞ ናባይ ንዑ ስምዑ ነፍስኹም ድማ ብህይወት ክትነብር እያ ኣነ እቲ ንዳዊት ዘተስፈኽዎ ነባሪ ጸጋ ዘለዓለማዊ ኪዳን መሳኻትኩም ከእቱ እየ አሜን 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 ስጋዕ ሰለስተ ዲያደቁን ወደ እዋ ሓደ ክሳብ ሰለስተ እሺ ራእይ ዮሐንስ ምዕራፍ 22 ፍቅዲ 17 እቲ መንፈስን እታ መርዓትን ንዓ ይብሉ ኣለዉ እቲ ዝሰምዑን ንዓ ይብላ ኣሎ ዝጸምአ ከዓ ይምጻእ ዝደለየውን ማይ ህይወት ብኸምኡ ይውሰድ አሜን አሜን ቃል ህይወት ተስማዕልና ኣብ ቁጥር 4 ዘለዋ ንባባትና መምህርት እምኒት ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጥሪ 9 ማማረ ዘነት መልእክቲ ሐዋርያ ቅዱስ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ ቁጥሪ 5 ክሳብ 10 ንባብ ቁጥሪ 4 ንሕና ግና ነቲ ጎይታና ኢየሱስ ክርስቶስ ምእንታና ዝተቐበሎ መጠን ድኽነት መርሚርና ክንፈልጥ ኣይንኽእልን ኢና በኣና ኣብ ሓንቲ ቦታ እኳ ትኹን ክብሪ ኣይረኸበን መምህርት እምኒት ተለቆ ሓይሰምዐ ከም ብሓድሽ ባንገረንታጦ ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጥሪ 9 ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጥሪ 9 ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክንሱስ ምእንታኻትኩም ደኸየ ቃል ህይወት ተስማዕልና ማማረዝ ፊልጵስዩስ ምዕራፍ 2 ካብ 5 እስካብ 10 እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም ይሃለኩም ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮም መልክዕ ባርያ ወሲዱ ርእሱ ኣሕሰረ ሰውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ስለዚ ከዓ ኣብ ሰማያት ኣብ ምድሪ ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ከኣምን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ
ካብ ኩሉ ስም ልዕል ዝበለ ስሙ እውን ዝሃቦ ኣሜን። ስለ ቃላቱ እግዚአብሔር ይመስገን። ኣሜን። ቃል ሕይወት ተስምዓልና ኣብ ቁጥሪ 6 ዘለዋ ንባባትና ማማ ትረሓስ ወልዱ ዘፍጥረት ምዕራፍ 3 ካብ ቁጥሪ 1 ክሳብ ቁጥሪ 14 እሺ ፋዳ መምህር ሳራ ዘፍጥረት ምዕራፍ 4 ካብ 3 ክሳብ 10 ማማ ትረሓስ ኣስመላሽ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 2 ካብ 4 ክሳብ 7 ኣብዛ ክትንበብ ፀንሐት እያ። ማማ ሙሉ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 11 ቁጥሪ 4 ሃውና ዮሴፍ ዕብራውያን ምዕራፍ 12 ቁጥሪ 24 ማማ መዓዛ ቀዳሜይቲ መልእክቲ ዮሃንስ ምዕራፍ 3 ቁጥሪ 12 ንባብ ቁጥሪ 6 ነቲ ካብ ገነት ናብቲ መሕደሪ ዓላውያን ወይ ድማ ኣጋንንቲ ዝተሰደ ኣዳም ምስ ረኣዮ መለሶ ምስቶም ኣብ ሰማያት ዘለዉ መላእክቲ ድማ ኣንበሮ ንኣቤል ከዓ ብዛዕባ ቁርባን ተቐቲሉ ምስ ረኣዮ ብድሕሪ ሞቱ ንበይኑ ተቐበሎ ፈራዲ ድማ ገበሮ። ዘፍጥረት 3 كمي وعيلكم كلهم سدرا بيت أملخ زفطرة 3 كاب 1 كسب 24 بزعبا فرئتا مأكل جنة زلا جنا أملخ كي تموتسي كابا عيت بلعو عيت تنكي وابلي اتي تمن دما نتصبيتي عيفالكمون أملخ دعا خاب أمس اتبلعو معلتي عندكم كم زخفتا كم أملخون كم اتخونو تصبقون كفؤون كا كم اتفلطو سلد فلد ينبر كتو عيت موتن يخون بلا اتا سبيتي دما اتا مبلعات عمتي نعينتا خا تصبقتي طبب بمهابا اون التبهج مخانا رأي كابتا فريا وسيدا بلعت مساخا السبعة خبتو نسوين بلعي شعو عين تخلتي تخفتا ترايوم مخانم دما فلطو قوصلي بلس علاقي بمكا تعاطقو مدري مسول ولد ما دمت እግዚአብሔር አምላክ ኣብ ገነት ክመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚአብሔር አምላክ ኣብ ማእከለ እዋም ገነት ሓብኡ እግዚአብሔር አምላክ ድማ ንኣዳም ፀዊዑ ኣበይ ኣለኻ በሎ ንሱ ከዓ ድምፂ ኣብ ገነት ሰምዐ ፈራሕኩ ጥራየ ከዓ እየ እሞ ተሓባእኩ በለ ንሱ ድማ ጥራይካ ምዃንካ ደኣ መን ነገረካ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦምዶ በሊዕካ ኢኻ በሎ ኣዳም ከዓ ንእዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኩ በለ እግዚአብሔር አምላክ ድማ ነታ ሰበይቲ ስለምንታይ እዚ ገበርክ በላ እታ ሰበይቲ ከዓ ተመን በላዕኩ በለት እግዚአብሔር ፍርድ ከም ዝሃበ ሽዑ እግዚአብሔር አምላክ ነቲ ተመን እዚ ስለ ዝገበርካ ካብ ኩሉ እንስሳታት ኣራዊት ሞረርን ርጉም ኩን ብከብድኻ ክትከይድ ከዓ ኩሉ ዘመን ሂወትካ ድማ መሬት ክትበልዕ ኢኻ ኣብ መንጎኻ ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኢ ከዓ ፅልኢ ክትተክል እተክል ኣለኹ ንሱ ርእስኻ ክጭፍጭፍ እዩ ንስኻ ድማ ሸኾንኡ ክትነክስ ኢኻ በሎ ነታ ሰበይቲ ከዓ መከራን ፃዕርን ጥንስን ኣዝዩ ክበዝሓ
ከበዝሓ እየ ደቂ ብፃዕሪ ክትወልዲ ኢኺ ድልየትኪ ድማ ናብ ሰብኣይኪ ክኸውን እዩ ንሱ እውን ክመልከኪ እዩ በላ ንኣዳም ከዓ ቃል ሰበይትኻ ስለ ዝሰማዕካ እሞ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ ምድሪ ብዛዕባኻ ርግምቲ ትኹን ኩሉ ዘበን ሂወትካ እንጌራኻ ከዓ ብፃዕሪ ክትበልዕ ኢኻ እሾኽን ተኾርባን ተቐቢልካ ብቁሊ ሞሮር ድማ ክትበልዕ ኢኻ ናብታ እተፈጠርካላ ምድሪ ክሳዕ ትምለስ እንጌራ ብረሃፅ ገጽካ ክትበልዕ ኢኻ መሬት ኢኻ እሞ ናብ መሬት ድማ ክትምለስ በሎ እቲ ሰብኣይ ድማ ንሰበይቱ ኣደ ኩሉ ሕያው ኮይና እያ እሞ ሄዋን ኢሉ ሰመያ ስለዓላቱ እግዚአብሔር ኣምላኽ ድማ ንኣዳምን ንሰበይቱን ደበሎ ገይሩ ከደኖም እግዚአብሔር ኣምላኽ ድማ እንሆ ኣዳም ከም ሓደ ካባና ጽቡቕን ክፉእን ዝፈልጥ ኮይኑ ኣሎ ሕጂ ከዓ ኢዱ ከይዝርግዕ ካብ ኦም ሂወት ወሲዱ ድማ ከይበልዕ ንዘለዓለም ከዓ ሕያው ኮይኑ ከይነብር ኢሉ ስለዚ እታ እተፈጠረላ ምድሪ ምእንቲ ከዓያ ድማ እግዚአብሔር ኣምላኽ ካብ ገነት ኤደን ኣውፅኦ ከምኡ ንኣዳምን ኣውፅኦ ንምሕላው መገዲ ኦም ሂወት ከዓ ብሸነኽ ምብራቅ ገነት ኤደን ምስ ሰናይ እተንበልብል ሓልሓልታን ሴፍ ኩርቢኤልን ኣቐመጦ ኣሜን። ስለዓላቱ እግዚአብሔር ተመስገነ ይኹን። ያኔለይ ስለተዋህበና ዕድል ዘመን አገልግሎት ከባር ተወደይ ራይት ሰላም ቤተሰብ መድኃኔዓለም ዘፍጥረት ምዕራፍ 4 ኣብ ቁፅሪ 3 ክሳብ 10 ድህሪ ገለ ወርሓት ድማ ኮነ ቃየል ካብ ፍረ ምድሪ ንእግዚአብሔር መስዋዕቲ ኣምፅዐ ኣቤል ከዓ ካብ ብኩራት ኣባጊኡን ካብ ሰብህን ሄንን ኣምፂኡ እግዚአብሔር ድማ ናብ ኣቤልን ናብ መስዋዕቱን ባህ ኢልዎ ረአየ ናብ ቃየልን ናብ መስዋዕቱን ግና ባሂልዎ ኣይረአየን ቃየል ከዓ ኣዝዩ ኮረ ገጹ ድማ ጸለመ እግዚአብሔር ከዓ ንቃየል ስለምንታይ ኮሪኻ ስለምንታይ ከገጽካ ጸለመ ጽቡቕ እንተ ትገብርሲ ገጽካ ዶ ትኸይምበለን ጽቡቕ እንተ ዘይገበርካ ድማ ኃጢአት ኣብ ኣፍ ደገ ትቃጽወካ ኣላ ሃረርታ እውን ናባኻ እዩ ግናኸ ንስኻ ክትገዝኣ ይግባኣካ በሎ ቃየል ድማ ንሓዉ ኣቤል ተዛረቦ ኮነኸ ኣብ መሮር ከለው ቃየል ንሓዉ ኣቤል ተንስኦ ቀተሎ ድማ እግዚአብሔር ከዓ ንቃየል ኣቤል ሓዉኻ ኣበይ ኣሎ በሎ ንሱ ድማ ኣይፈልጥን ኣነዱ ሓላዊ ሓወየ በለ ንሱ ከዓ እንታይ ጌርካ ኢኻ ድምፂ ደም ሓዉኻ ካብ ምድሪ ናባይ ይጠርእ ኣሎ በሎ I think ወደ ይመስለኝ ክሳብ ምዕራፍ ቁጥሪ 10 ኣብ 10 ኤፌሶን ምዕራፍ 2 ካብ 4 ክሳብ 7 ግና እቲ ብምሕረት ሃብታም ዝኾነ ኣምላኽ ምንቲ እታ ብኣ ዘፍቀረና ዓባይ ፍቕሩ ንኣና ብበደልና ምውታት ኮለናስ ምስ ክርስቶስ ሕያዋን ገበረና ብጸጋ ኢኹም ዝድሓንኩም ምስኡ እውን ተንሳኣና ኣብቲ ዝመጽእ ዘመናት ብህያውነቱ እቲ ብሉፅ ሃብቲ ጸግኡ ብክርስቶስ ኢየሱስ ኣባታትና ምንቲ ክርአ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና ኣሜን።
ዕብራውያን ምዕራፍ 11 ቁፅሪ 4 ኣቤል ካብ መስዋእቲ ቃኤል ዝበልፅ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብናይ መባኡ ክምስክረሉ ከሎ ጽድቂ ምዃኑ ብኣኣ ተመስከረሉ። ብምውት ከዓ ገና ብኣኣ ገይሩ ከዓ ይዛረብ ኣሎ። ለዋላትኹ ምስጋና ይኹን። ዕብራውያን 12 ቁፅሪ 24 ናብ ኢየሱስ ማእኸላይ ሓድሽ ኪዳንን ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በፂሕኩም ኣለኹም። እሺ ቀዳሚቲ መልእክቲ ዮሐንስ ምዕራፍ 3 ቁጥሪ 12 ማማ መዓዛ ዲያቆን ሓዊ ድገመለይ እስከ ቀዳሚቲ መልእክቲ ዮሐንስ ምዕራፍ 3 ቁጥሪ 12 ቀዳሚቲ መልእክቲ ዮሐንስ መልእክቲ ዮሐንስ ወንጌል ኣይኮነን መልእክቲ ዮሐንስ ድሕሪ ናይ ጳውሎስ ቀዳማይ ዮሐንስ ቀዳማይ ዮሐንስ 3:12 ከምቲ ካብ እከይ ዝነበረ ንሓዉ ከዓ ዝቀተለ ቃኤል ኣይኮንኩን። ስለምንታይ ከ እዩ ዝቀትሎ? ግብሩ እከይ ግብሪ ሓዉ ግና ሰናይ ስለ ዝነበረ እዩ። ሓንቲ ጣይ ሳጥራ ቃልዎ ተስማዕልና ኣብ ቁጥሪ 7 ዘለዋ ንባባት ባባ ያዕቆብ እንኳዕ ብሰላም ኣተኻ። ኦሪት ዘፍጥረት ምዕራፍ 7 ካብ ቁጥሪ 1 ክሳብ 24 ማማ ህይወት ዘፍጥረት ምዕራፍ 8 ካብ 1 ክሳብ 22 ኣቦና ቤመርጌታ ኦሪት ዘፍጥረት ምዕራፍ 9 ካብ 1 ክሳብ 18 ድሒርኩም ደኣተኹም ደየንበብኩም ክሳብ እጅ ተሃሊኹም ይቕሬታ ዝዘለልኩኹም ከይህሉ ሓብሩኒ ኢኹም ምናልባሽ እሺ ሃፍትና ሉላ ኦሪት ዘፍጥረት ምዕራፍ 12 ካብ ቁጥሪ 1 ክሳብ ቁጥሪ 7 ማማ ብረይ ግብረ ሐዋርያት ምዕራፍ 7 ካብ 1 ክሳብ 8 ዶክተር ጽጋብ መልእክቲ ጳውሎስ ናብ ሰብ ሮሜ ምዕራፍ 4 ካብ 1 ክሳብ 25 መምህር ትምኒት ዕብራውያን ምዕራፍ 11 ካብ ቁጥሪ 7 ክሳብ 10 ማማ ረዘነት ካልአይቲ መልእክቲ ጴጥሮስ ምዕራፍ 2 ቁጥሪ 5 ንባብ ቁጥሪ 7 ምድሪ ብማይ ኣይሂ ክድምሰስ ከላ ንኖህ ረኣዮ ንነገድ ህዝቡ ተረፍ ዘርኢ ክኸውን ከዓ ሓለዎ ንኣብርሃም ከዓ ኣሕዛብ ኣብ ማሕበር ክፍኣትን ቂምን ከም ማይ ፈሲሶም ከለዉ ጉዱእ ኮይኑ ምስ ረኸቦ ነቲ ጻድቕ እምነት ገለጸሉ እግዚኣብሔር ብዘይነውርን ኣበሳን ሓለዎ ንብዙሓት ኣሕዛብ ከዓ ኣቦ ገበሮ ዘፍጥረት 7 ከመይ ውዒልኩም ይቀኒየለይ ዲያቆን ሓወ እንኳዕ ብሰላም ኦሪት ዘፍጥረት ምዕራፍ 7 ካብ 1 24
እግዚኣብሔር ድማ ንኖህ በሎ ኣብዛ ወለዶ እዚኣ ኣብ ቅድመይ ጻድቕ ጸዲቕካ ረኺበካ እየ እሞ ምስ ብዘላ ቤትካ ናብ መርከብ እቶ ድሕሪ 7 መዓልቲ ኣነ ኣብ ምድሪ 40 መዓልትን 40 ለይትን ከዝንብ እየ ነቲ ዝገበርክዎ ኩሉ ህያው ድማ ካብ ዝባን ምድሪ ክድምስሶ እየ እሞ ካብ ኩሉ ንጹህ እንስሳ 7 ተባዕታይን ኣንስታይን ካብ ኩሉ ዘይንጹህ እንስሳ ከዓ ክልተ ተባዕታይን ኣንስታይን ካብ ኣዕዋፍ ሰማይ ድማ ምእንቲ ኣብ ልዕሊ ኩላ ምድሪ ዘርኢ ክኾና ብሂወት ክተርፉ 7 ተባዕታይን ኣንስታይን ምሳኻ ውሰድ። ኖህ ድማ ከምቲ እግዚኣብሔር ዝኣዘዞ ኩሉ ገበረ። ኖህ ድማ እቲ ማይ ኣይሂ ኣብ ምድሪ ክኸውን ከሎ ወዲ 600 ዓመት ኮይኑ ነበረ። ኖህን ደቁን ሰበይቱን ኣንስቲ ደቁን ከዓ ምስኡ ብዛዕባ ማይ ኣይሂ ናብ መርከብ ኣተው። ካብ ንጹህ እንስሳ ካብ ዘይንጹህ እንስሳን ካብ ኣዕዋፍን ኣብ ምድሪ ለመም ካብ ዝብል ኩሉን ከምቲ ኣምላኽ ንኖህ ዝኣዘዞ ክልተ ተባዕታይን ኣንስታይን ናብ ኖህ ናብ መርከብ ኣተው። ኮነ ከዓ ድሕሪ 7 መዓልቲ ማይ ኣይሄ ኣብ ምድሪ ኮነ። ኣብ መበል 600 ዓመቱ ንዕድመ ኖህ ኣብታ ካልኣይቲ ወርሒ ካብታ ወርሒ ድማ ኣብ መበል 17 መዓልቲ በታ መዓልቲ እቲኣ ናይቲ ዓበይቲ መዓሙቕ ዓይኒ ማያት ተቐደ፣ መሳኹቲ ሰማይ ድማ ተኸፍተ። 40 መዓልትን 40 ለይትን ከዓ ኣብ ምድሪ ዘነመ። በታ መዓልቲ እቲኣ ድማ ኖህ ደቂ ኖህ ከዓ ሴም፣ ካም፣ ያፌት ሰበይቲ ኖህን 3 ኣንስቲ ደቁ ድማ ምስኡ ናብ መርከብ ኣተው። ንሳቶም ኩሉ ኣራዊት በብዓይነቱ ኩሉ እንስሳ በብዓይነቱን ኣብ ምድሪ ለመም ዝብል ኩሉ ለመምታ በብዓይነቱ ኩለን ኣዕዋፍ በብዓይነተን ኩለን ጨራሩን ክንፊ ዘለዎ ኩሉ ድማ ናብ መርከብ ኣተው። ህያው ትንፋስ ካብ ዘለዎ ኩሉ ስጋ ከክልተ ናብ ኖህ ናብ መርከብ ኣተው። እቶም ዝኣተው ድማ ከምቲ ኣምላኽ ዝኣዘዞ ካብ ኩሉ ስጋ ተባዕታይን ኣንስተይትን ኣተው። እግዚኣብሔር ከዓ ብድሕሪኡ ዓጾ። ማይ ኣይሂ ድማ 40 መዓልቲ ኣብ ምድሪ ዘነመ። እቲ ማይ ከዓ በዝሐ፣ ነታ መርከብ ድማ ኣልዓላ ካብ ምድሪ ከዓ ንላዕሊ ክበለት። እቲ ማይ ድማ በርትዐ፣ ኣብ ምድሪ ከዓ ኣዝዩ በዝሐ፣ እታ መርከብ ድማ ኣብ ልዕሊ ማይ ተንጸብልል ነበረት። እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ኸደ። ኣብ ትሕቲ ብዘሎ ሰማይ ዝነበረ ኩሉ ነዋሕቲ ኣኽራን ከዓ ተጎልበበ። እቲ ማይ 15 እመት ንላዕሊ ደየበ፣ እቲ ኣኽራን ከዓ ተጎልበበ። ሽዑ ኣብ ምድሪ ዝወሳወስ ስጋ ዘበለ ኩሉ ኣዕዋፍን እንስሳን ኣራዊትን ኣብ ምድሪ ለመም ዝብል ኩሉ ለመምታን ኩሉ ሰብን ሞተ። ኣብ ንቁፅ ምድሪ ዝነበረ ኩሉ ኣብ ኣፍንጭኡ ትንፋስ ህያው ዝነበሮ መንፈስ ሞተ። ኣብ ልዕሊ ምድሪ ዝነበረ ኩሉ ህያው ጠፍአ። ካብ ሰብ ክሳዕ እንስሳን ለመምታ ኣዕዋፍ ሰማይን ካብ ምድሪ ጠፍኡ። ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፈ። እቲ ማይ ድማ ክሳዕ 150 መዓልቲ ኣብ ምድሪ በርትዐ። ይቐኒየለይ ንዝተዋህበና ዕድል። ከመይ ኢልኩም ኩልኩም እናተይ ከዓኒ ብፍጥረት ቁፅሪ 8 ካብ 1 ስጋዕ 22 ታርእስታ ማይ ኣይሂ ከም ዝነፀፈ ኣምላኽ ከዓ ንኖህ ነቶም ምስኡ ኣብ መርከብ ዝነበሩ ኩሎም ኣራዊትን ኩሉ እንስሳን ዘከረ። ኣምላኽ ድማ ኣብ ምድሪ ንፋስ ኣንፈሰ፣ እቲ ማይ ከዓ ጎደለ። ናይቲ መዓሙቕ ዓይኒ ማያትን መሳኹትን ሰማይን ተዓብሰ፣ ሰርቢ እውን ካብ ሰማይ ፀሓየ። እቲ ማይ ድማ ካብ ምድሪ እናተመልሰ ኸደ። ኣብ መወዳእታ 150 መዓልቲ ከዓ እቲ ማይ ጎደለ። ብሰብዓይቲ ወርሒ ካብታ ወርሒ ድማ ኣብ መበል 17 መዓልቲ እታ መርከብ
ኣብ ኣኽራን ኣራራት ዓረፈት። እቲ ማይ ከዓ ክሳዕ 10ይቲ ወርሒ እናጎደለ ኸደ። ኣብ 10ይቲ ወርሒ ካብታ ወርሒ ድማ በታ ቀዳመይቲ መዓልቲ ርእስቲ ኣኽራን ተረኣየ። ኮነ ከዓ ኣብ መወዳእታ 4 መዓልቲ ኖህ ነቲ ኣብ መርከብ ዝሰርሖ መስኮት ከፈቶ፣ ኳኽ ድማ ሰደደ። ንሱ ከዓ ማይ ካብ ምድሪ ክሳዕ ዝነፅፍ ንየውነጀው ይመላለስ ነበረ። ድሕሪዚ ድማ ማይ ካብ ልዕሊ ገጽ ምድሪ ጎዲሉ እንተኾነ ክርኢ ካብቲ ዘለዎ ርግቢ ሰደደ። ኣብ ልዕሊ ገጽ ኩላ ምድሪ ማይ ስለ ዝነበረ ግና እታ ርግቢ እግራ እትዕርፈላ ኣይተረኽበትን እሞ ናብኡ ናብ መርከብ ተመልሰቶ። ኢዱ ዘርጊሑ ወሰዳ፣ ናብኡ ከዓ ናብ መርከብ ኣእተዋ። ገና ካልእ 7 መዓልቲ ፀኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋሚሸት ተመለሰቶ። እንሆ ከዓ ልሙዕ ቆፅሊ ኣውሊዕ ኣብ ኣፋ ሒዛት ነበረት። ሽዑ ኖህ ማይ ካብ ምድሪ ከም ዝነፀፈ ፈለጠ። ግና ካልእ 7 መዓልቲ ፀኒሑ ድማ ነታ ርግቢ ሰደዳ። ድሕሪ ደጊም ናብኡ ኣይተመልሰትን። ኮነ ከዓ ኣብ መበል 6 መዓልትን 1 ዓመቱ ኖህ ኣብ መበል 601 ዓመቱ ኖህ ኣብ ቀዳመይቲ ወርሒ ካብታ ወርሒ ድማ ኣብ ቀዳመይቲ መዓልቲ እቲ ማይ ካብ ምድሪ ነፀፈ። ሽዑ ኖህ ናህሲ መርከብ ቀሊዑ ረኣየ። እንሆ ከዓ ገጽ እታ ምድሪ ነቂፃ ነበረት። ኣብ ካልእይቲ ወርሒ ካብ ወርሒ ድማ ኣብ መበል 27 መዓልቲ እታ ምድሪ ነቐፀት። ኣምላኽ ድማ ንኖህ ከምዚ ኢሉ ተዛረቦ፣ ንስኻ ሰበይትኻን ደቅኻን ኣንስቲ ደቅኻን ከዓ ምሳኻ ኣብ መርከብ ውፁ። ምሳኻ ዘሎ ኩሉ ህያው ካብ ስጋ ዘበለ ኣዕዋፍን እንስሳን ኣብ ምድሪ ለምለም ዝብል ለመምታን ኣብ ምድሪ ክሰስኑ ምሳኻ ኣውፃዮም፣ ኣብ ምድሪ ድማ ይፍረዩን ይባዝሑን። ሽዑ ኖህ ደቁን ሰበይቱን ኣንስቲ ደቁን ከዓ ምስኡ ወፁ። ኩሉ ኣራዊት፣ ኩሉ ለመምታን ኩለን ኣዕዋፍን ኣብ ምድሪ ዝዋሳወስ ዘበለ ኩሉ ድማ በብዓይነቶም ካብ መርከብ ወፁ። ኖህ ድማ ንእግዚኣብሔር መስዊኢ ሰርሐ። ካብ ንጹህ እንስሳ ዘበለ ካብ ኩለን ንጹሃት ኣዕዋፍን ወሲዱ ከዓ ዝሓርር መስዋእቲ ኣብ መስዊኢ ዓረገ። እግዚኣብሔር ድማ ነዚ ጥዑም ማእዛ ኣጭነዎ። እግዚኣብሔር ከዓ ብልቡ ሕልና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን። ድሕሪ ደጊምሲ ከምቲ ዝገበርክዎ ሕያው ንዘበለ ኩሉ መሊሰ ኣይከውቅዕን እየ። ምድሪ ክሳዕ ዘላ ዝርእን ዓፂድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣይቋርፅን እየ በለ። ይመስገን ንቃላቱ እግዚአብሔር ይመስገን። ቴንክ ዩ። ኣብ ኣጋት ውዳ ሓቀይ ዲያቆን هو 22 እሺ ቴንክ ዩ። ንቃላቱ ተመስገን ይኹን። ኣነ ደ ብድሕሩ ምዕራፍ ክንደያናትከ ምዕራፍ 12 ወይስ 9? ምዕራፍ 12 ኦኬ። ምዕራፍ 9 ካብ 1 ክሳብ 18 ናይ ኣበይ መርጌታ እያ። ቃለ ሕይወት የስማዓልና። ኣሜን። ኦሪት ዘፍጥረት ምዕራፍ 9 ክሳብ 18 እግዚአብሔር ንኖህ ቃል ኪዳን ከም ዝኣተወሉ
ኣምላኽ ንኖህን ንደቁን ባረኾም በሎም ድማ ፍሮይን ተባዝሑን ንምድሪ ከዓ ምልእዋ ኩሉ ኣራዊት ምድርን ኣዕዋፍ ሰማይን ብኣኻትኩም ይፍራህን ይሰንብድን ምስታ ኣብ ምድሪ ለመም ዝብል ኩሉ እንስሳታት ባሕሪ ኩለን ኣብ ኢድኩም ተዋህበ ዝዋሳወስ ዘበለ ኩሉ ህያው መብልዕኹም ይኹን እዚ ኩሉ ከምቲ ልሙዕ ቆፅሊ ሂበኩም ኣለኹ ኣሜን ገናኸ ስጋ ምስ ነፍሱ እቲ ደሙ ኣይትብልዕዎ እቲ ነፍስኹም ዘለዎ ደምኩምሲ ኣነ ክደልየ ካብ ኢድ ኩሉ ኣራዊት ክደልየ ነፍሲ ሰብ ድማ ካብ ኢድ ሰብ ካብ ኢድ ሓዊ ክደልያ ኣምላኽ ንሰብ ብመልክዑ ገይርዎ እሞ እቲ ደም ዘፍስስ ደሙ ብሰብ ክፈስስ እዩ እግዚአብሔር ካብ ዝኸምዝ ሰውራ ያቀረበልና ኣሜን ንስኻትኩም ከዓ ፍረዩን ተባዝሑን ኣብ ምድሪ ሰስኑ ኣብኣ ድማ ተባዝሑ ኣምላኽ ከዓ ንኖህ ንደቁ ድማ ምስኡ ከምዚ ኢሉ ተዛረቦም እንሆ ኣነ ከዓ ምሳኻትኩም ብድሕሪኹም ድማ ምስ ዘርእኹምን ምስቲ ምሳኻትኩም ዘሎ ኩሉ ህያው ፍጡርን ኣዕዋፍ እንስሳ ምሳኻትኩም ዘሎ ኩሉ ኣራዊት ምድሪ ድማ ምስቲ ካብ መርከብ ዝወፀ ኩሉን ምስ ኩሉ ኣራዊት ምድርን ኪዳነይ የቕውም ኣለኹ ኣሜን ኪዳነይ ከዓ ምሳኻትኩም ኣቕውም ኣለኹ ድሕሪ ደጊም ስጋ ዘበለ ኩሉ ብማይ ኣይሂ ኣይጠፍእን ንምድሪ ዘጥፍእ ማይ ድማ መሊሱ ኣይክኸውንን ኣምላኽ ከዓ ምሳኻትኩም ኪዳነይ ከዓ ምሳኻትኩም ኣቕውም ኣለኹ ድሕሪ ደጊም ስጋ ዘበለ ኩሉ ብማይ ኣይሂ ኣይክጠፍእን ንምድሪ ዘጥፍእ ማይ ኣይሂ ድማ መሊሱ ኣይኸውንን ኣሜን ኣምላኽ ከዓ በለ ነታ ኣብ መንጎይን ኣብ መንጎኹምን ኣብ መንጎት ምሳኻትኩም ዘሎ ኩሉ ህያው ነፍስን ንዘለዓለም ዝገብሮ ኪዳን ምልክት እዚ ቀስተይ ኣብ ደመና እነብር ኣለኹ ንሱ ድማ ነቲ ኣብ መንጎይን ኣብ መንጎ ምድርን ዘሎ ኪዳን ምልክት ክኸውን እዩ ኣሜን ይኸውን ከዓ ደመና ኣብ ልዕሊ ምድሪ ምስ ዝደባኖ ኣብቲ ደመና ድማ ቀስቲ ክርአ እዩ ነታ ኣብ መንጎይን ኣብ መንጎኹምን ኣብ መንጎቲ ኣብ ኩሉ ስጋ ዘሎ ኩሉ ህያው ነፍስን ዘሎ ኪዳነይ እዝክር ደጊመስ እቲ ንኩሉ ስጋ ዘጥፍእ ማይ ኣይክኸውንን እዩ እቲ ቀስቲ ድማ ኣብ ደመና ክኸውን እዩ ኣነ ከዓ ነቲ ኣብ መንጎ ኣምላኽን ኣብ መንጎታ ኣብ ምድሪ ዘሎ ኣብ ኩሉ ስጋ ዘሎ ኩሉ ህያው ነፍስን ዘሎ ኪዳን ዘለዓለም ምእንቲ ክዝክር ክርእዮ እየ ኣምላኽ ድማ ንኖህ ነቲ ኣብ መንጎይን ኣብ መንጎቲ ኣብ ልዕሊ ምድሪ ዘሎ ኩሉ ስጋ ዘቆምክዎ ኪዳን ምልክቱ እዚ ይበሎ እቶም ካብ መርከብ ዝወፁ ደቅኖ ሴምን ካምን ያፌትን እዮም ካብኣ ከዓ ኣቦ ኸነኣን ካም ከዓ ኣቦ ኸነኣን እዩ ንነቢ ምስም ነቢ ዝቕበል ዓስቢ ነቢ ክረክብ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለ ዝተፈቅደለይ ከዓ ብልቢ የመስግን ኣሜን ተስማዓልና ኣሜን ግብረ ሐዋርያት ናበይ ዲያቆን ወዳይ ግብረ ሐዋርያት ቅድሚ ኣላ ዘፍጥረት ምዕራፍ 12 ኣሕረ እሺ ዘፍጥረት ምዕራፍ 12 ካብ 1 እስካብ 7 እግዚአብሔር ንኣብርሃም ከም ዝፀውዖ እግዚአብሔር ድማ ንኣብርሃም በሎ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ ንዓብይ ህዝቢ ክገብረካ ክባርኸካ ከዓ ንስምካ እውን ክዓብዮ እየ ንበረኸት ድማ ክትከውን ኢኻ ንዝባርኹኻ ክባርኾም ንዝረግሙኻ ድማ ክረግሞም እየ ዓሌታት ኩሎም ምድሪ ድማ ብኣኻ ክባረኹ እዮም ኣብርሃም ከዓ በቲ እግዚአብሔር ዝበሎ ከደ ሎጥ ድማ ምስኡ ከደ ኣብርሃም ካብ ካርያን ዘውፅኦ ኩሉ ከዓ ወዲ 75 ዓመት ነበረ ኣብርሃም ድማ ንሳራይ ሰበይቱን ንሎጥ ወዲ ሓውን ነቲ ዘጥረይዎ ኩሉ ጥሪትን ነቶም ኣብ ካርያን ዘጥረይዎም ነፍስታትን ወሲዱ ንምድሪ ከነኣን ክኸይድ ወፀ ናብ ምድሪ ከነኣን ከዓ
መፀ ኣብርሃም ድማ በታ ምድሪ ክሳዕ ቦታ ሴኬም ክሳዕ ደውታት ሜራ ሓለፉ በቲ ዘመን ድማ ከነዓናውያን ኣብታ ምድሪ እቲኣ ነበሩ። እግዚአብሔር ድማ ንኣብርሃም ተራእዮ እዚ ምድሪ እዚኣ ንዘርእኻ ክህባ እየ ከዓ በሎ። ኣብኡ እውን ነቲ እተረኣዮ እግዚአብሔር መሰዊኢ ሰራሓሉ። ስለቃላት እግዚአብሔር ይመስገን። ግብረ ሐዋርያት 7 ካብ 1 እስካብ 8 እስጢፋኖስ ዘስምዖ ዘረባ እቲ ሊቀ ካህናት ከዓ እዚ ነገር ከምኡ ድዩ በሎ። ንሱ ግና በለ ኣቶም ኣሕዋትናን ኣቦታትናን ስምዑ ነቦና ኣብርሃም ገና ኣብ ካራን ከይተቐመጠ ኣብ መሶጶታምያ ከሎ ኣምላኽ ክብሪ ተራእዮ እሞ ካብ ምድርኻን ካብ ኣዝማድካን ውፃእ ናብቲ ኣነ ዘርእየካ ምድሪ ነዓ በሎ። ሽዑ ካብ ምድሪ ከለዳውያንን መፂኡ ናብ ካራን ተቐመጠ። ኣቦኡ ምስ ሞተ ከዓ ኣምላኽ ካብኡ ናብዚ ሕጂ ዘለኹምዎ ምድሪ ኣጓዓዞ። ኣብኡ ድማ መርገፅ እግሪ ዝኣክል እኳ ርስቲ ኣይሃቦን። ውሉድ ዘብሉ ክንሱ እቲ ምድሪ ንዑኡን ብምድሪኡ እውን ንዘርኡን ከም ዘረስተዮ ኣተስፈዎም። ኣምላኽ ድማ ከምዚ ኢሉ ተዛረበ፣ ርእስኻ ካብ ካልእ ምድሪ ስደተኛ ክኸውን እዩ ክገዝእዎ 400 ዓመትን ከጽብብሉ እዮም። ነቶም ዝገዝእዎም ህዝቢ ከዓ ኣነ ክፈርዶም እየ በለ። ኣምላኽ እንድሕርዚ ካብኡ ዝወፅእ እሞ ኣብዛ ስፍራ እዚኣ ከገልግሉ እዮም። ኪዳን ግዝረት ከዓ ሃቦ። ከምኡ ድማ ይስሐቅ ወለዶ እሞ ኣብ ሳምነይቲ መዓልቲ ገዘሮ። ይስሐቅ ድማ ንያዕቆብ ወለደ። ያዕቆብ ከዓ ን12 ርእሲ ኣቦታት ወለዶም። ኣሜን ኣሜን። 8 ድያ ሮሜ 4 ካብ 1 ክሳብ 25 መልእክቲ ቅዱስ ጳውሎስ ናብ ሰብ ሮሜ ምዕራፍ 4 ኣብርሃም ብእምነት ከም ዝጸደቐ እምበኣርሲ ኣብርሃም ኣቦና ብስጋ እንታይ ረኺቡ ክንብል ኢና። ኣብርሃም ብግብሪ ጸዲቑ እንተዝኸውንሲ ገለ ዝምክሐሉ ረኸበ ነይሩ፣ ኣብ ቅድሚ ኣምላኽ ግና ኣይኮነን። እቲ ጽሑፍ ከ እንታይ ይብል? ኣብርሃም ብኣምላኽ ኣመነ እሞ እዚ ንጽድቂ ክኾይኑ ተቖጸረሉ። ነቲ ዝገብር ግና ዓስቡ ከም ዕዳ ኮይኑ እዩ እምበር ከም ጸጋ ኣይኮነን ዝቝጸረሉ። ነቲ በቲ ንሓጥእ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ትቝጸረሉ እያ። ዳዊት ከዓ ነቲ ኣምላኽ ብዘይግብርስ ጽድቂ ዝቝጸረሉ ሰብ ብፁዕ እዩ ከም ዝበሎ እቶም ዓመፆም እትሓድግሎም ኃጢአቶምን እትኸድንሎም ብፁዓን እዮም። ኣምላኽ ኃጢአቱ ዘይቈጽረሉ ሰብ ብፁዕ እዩ። እምበኣር ከ ንኣብርሃም እታ እምነቱ ጽድቂ ኮይና ተቖጽረትሉ ንብል ኣሎና እሞ እዚ ብጽና እዚ ንግዙራት ጥራይ ድያ ወይስ ንዘይተገዝሩውን? ከመይ ኢላ ኸእያ ተቖጽረትሉ? ብግዝረት ከሎ ድዩስ ብዘይግዝረት? ብዘይግዝረት ከሎ እያ እምበር ብግዝረት ከሎስ ኣይኮነትን። ነቶም ጽድቂ ምእንቲ ክቝጸረሎም ኢሎም ከይተገዝሩ ከለዉ ዝኣምኑ ኩሎም ኣብኦም ምእንቲ ክኸውንሲ ንማሕተም እታ ብዘይገረት ኩሉ ዝረኽባ ጽድቂ እምነት ናይ ግዝረት
መፈለጥታ ተቐበለ ኣቦ ጉዙራት እውን ክኸውን ማለት ነታ ንኣብርሃም ኣቦና ብዘይ ግዝረት ከሎ ዝነበረቶ እምነት ኣሰራ ንዝኸዱ እምበር ከም ግዝረት ንዝበሉ ጥራይ ኣይኮነን እታ ንኣብርሃም ወይስ ንዘርኡ ወይስ ዓለም ምእንቲ ክኸውን ወራስ ዓለም ምእንቲ ክኸውን ዝተዋህበቶ ተስፋ ብጽድቂ እምነት እያ እምበር ብሕጊ ኣይኮነትን እሞ እቶም ኣብ ሕጊ ዝኾኑ እንተዝውርሱስ እምነት ከንቱ ምኾነት እታ ተስፋውን ተጠልመት ነይራ እቲ ሕግስ ቁጥዕ እዩ ዘምጽእ እሞ ኣብቲ ሕጊ ዘይብሉ ግና ኣብኡ ምፍራስ እውን የልቦን ስለዚ ካብ እምነት ኣብርሃም ንዝኾነ ኩሉ ዘርኢ ከዓ እዩ እምበር ካብ ሕጊ ንዝኾነ ጥራይ ኣይኮነን እታ ተስፋ ክትጸንዕ ብጸጋ ምእንቲ ክኸውንሲ ብእምነት እዩ ዝኸውን ኣብርሃም ከዓ ኣቦ ኩላትና እዩ ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ ኣብ ቅድሚ እቲ ዝኣምኖ ንምውታት ዘተንስኦም ነተዘየለውን ከም ህላዊ ገይሩ ዝጽውዖ ኣምላኽ ከምቲ ብሁል ድማ ዘርእኻ ከም ዝኸውን እዩ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ ኣስታት ወዲ 100 ዓመት ክነሱ ሙማት ስግኡ ሙማት ማህፀን ሳራን እናረኣየ ንምእማን ኣይደኸመን ግናኸ ንኣምላኽ ክብሪ እናሃበ ንምእማን በርትዕ እምበር ነታ ተስፋ ኣምላኽ ብዘይ ምእማኑ ኣይተወላወለን ነታ ዝሃቦ ተስፋ ክገብራውን ክእለት ከም ዘለዎ ኣጸቢቑ ተረዲኡ ነበረ ስለዚ ድማ ንጽድቂ ተቆጽረትሉ እዚ ከዓ ሰሌናውን እምበር ስሊኡ ጥራሕ ከም ዝተቆጽረሉ ኣይተጻሕፈን ንዓና በቲ ንኢየሱስ ጎይታና ካብ ሙታት ዘተንስኦ ንንኣምን ከዓ ይቁጸረልና እዩ ንሱ ብሰሪ ኃጢአትና በጃ ተዋህበ ስለ ጽድቅናውን ተንስአ አሜን አሜን መምህር ትምኒት ሓቀይ ዕብራውያን 11 ዕብራውያን ምዕራፍ 11 ካብ 7 ክሳብ 10 ኖህ ብዛዕባቲ ገና ዘይተረኣየ ነገር ራእይ ምስ ረኣየ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ እትኸውን መርከብ ዘዳለወ ብኣ ገይሩ ንዓለም ኮነና ነቲ እምነት ዝረክብ ጽድቂ ከዓ ወራሲ ኮነ ኣብርሃም ናብቲ ንርስቲ ተቕበሎ እተኣመመሉ ስፍራ ክወፅእ ምስ ተጸውዐ ብእምነት ተኣዘዘ ናበይ ከም ዝኸይድ ከይፈለጠውን ወፀ ነታ ኣምላኽ ዝሃናጺኣን ዝሰራሕያን መሰረት ዘለዋ ከተማ ይጽበ ስለ ዝነበረ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ አሜን ናተይድያ ኮን ሓዊ ካልኣይ ጴጥሮስ ምዕራፍ 2 ቁጥሪ 5 ነታ ቀዳመይቲ ዓለም ድማ ካብ ዘይናይ ሓፋስ ናብታ ናይ ሓጣን ዓለም ማይ ኣይሂ ምስ ኣውረደ ከዓ ንኖህ ሰባኽ ጽድቂ ሳምናይ ርእሱ ሓሎ አሜን ቃል ሕይወት ተስማዕልና ንኩልኩም ዘንበብኩም እግዚአብሔር ፀጉ የብዝሓልኩም እምበር ካብ ዝቐፂልና ናብ መዝሙር ክንከይድ ግዜ ከይዳትና ስለ ዘላ እዘን ንባባት ኩለን ንዋሕቲ ኮይነን ኣጋጣሚ ሓፃር መዝሙር ዝዝመረልና ካብ ማሕበር
نحن رح نزمر جاكم. ايش ماما تمني؟ بسم الله من علو حريك معها من علو حريك معها كل دماء يزبن معها كل دماء يزبن معها انت يالون سخازي دخلو انت يالون سخازي كوني أسي تحقي سعاني انت يالون سخازي دخلو انت يالون سخازي كوني أسي تحقي سعاني من علو حريك معها من علو حريك معها كل دماء يسبن معها كل دماء يسبن معها آي تمني بالعسين ما نزور آي تمني بالعسين ما نزور من علو حريك معها من علو حريك معها كل دماء يسبن معها كل دماء يسبن معها آي جنغني سئسئني بحر زمكر يسوس آمين آي جنغني سئسئني بحر زمكر يسوس من علو حريك معها من علو حريك معها كل دماء يسبن معها كل دماء يسبن معها من علو حريك معها من علو حريك معها كل دماء يسبن معها كل دماء يسبن معها لسه هذا العدل مسجن آمين እግዚአብሔር ይክበር ይመስገን። አብዛኛው ባህር ያቆሐው ቴንክ ዩ ዝማሬ መላእክት ይስማዕልና። አቶ ያዕቆብ ስማማ ትምኒት እግዚአብሔር ቤትኩም ይባርክ። ቃል ሕይወት ተስማዕልና። ማማ ትረሓስወሉ ኢድካ ሓፍ ኣቢል ክልኺ ናይ መዓስ ምዃና ቅሬታ ንመዝሙር ሓሲብክያ ትኾንኪ ተዘሚራ ኣላ ሶሪ دحين زماري ملاخت يسمع لنا أخواتنا كبر مسكنا يخن ኣሜን صبح مزمار ባር ምስ ግዜና ክንከይድ ንክልተ ሰባት ጥራይ ዕድል ከይበ ናይ መዝሙር ኣስተንትኖ ከምዛ ክንሰምዓ ፅናሕና እዛ መዝሙር መን ኣሎ መሓሪ ኸመኻ ኩሉ ድማ ይፅበ ንዓኻ ብምባል ኩሉ ካብኡ ምዃኑ ንኣምላኽ ሒዝና ምንም ከም ዘይጎድለና እያ እታ መዝሙር እሞ ከተስተንትኑልና ክልተ ሰባት ዕድል ክህብ እንዳቆን ሓዊ ሓንቲ ትርሓስ ኣለሁ ማማ ትርሓስ ኣብ ዘፀአት ጥሪ 15 ካብ 11-12 ትብል ወእግዚአብሔር ኣብ መንጎ ኣማልኽቲ ከመኻ ዝበለ መን እዩ ብምስጋና ተፈራሕካ ገባር ተኣምራት ብቅድስናኻ ከመኻ ዝኸበረ መን እዩ የማነትኻ ዘርጋሕካ ምድሪ
وحاطتهم انتهت خيط خينا هو ما تبل تنكيو قال هو تسمع لنا زፀአት ምዕራፍ 15 ካብ 11 ክሳብ ቁጥሪ 12 ቃል هو تسمع لنا እሺ ቃል ይተዓድል تندو ديكون حول قال سبتدين እሺ حራይ ጽባቅ أم زፀአት ምዕራፍ 16 እግዚአብሔር መና مرقيقون كم زوردلو تبل كلهم أخيبا دقي هتكيا إذا نايم دقي إسرائيل كمان نايمنا أوكي دقي إسرائيل كان إتي أبتغى قرع سجا كوف إلنا إنجرا كنبلع متأجب كنبلع كلنا بإيد إكزابير أب مدري قبتي دحانت حساب تردينا لنا نتأمن ندينا خنبل صنيحنا بز مزمور እግዚአብሔር አምላክ ንደቂ እስራኤል ኣብ በረኻ መና ከም ዝመገቦም ብኢዱ ከም ዝተመገቡ ካብ ሰማይ መና ከም ዘውረደሎም ሓቀይ ሳይ ክትብለኒ እሺ ቴንኪው ቃል هو ተስማዕልና ደሓን ኩላትና ግዜ ገርና ብገዛና ንብባ ዘፀአት ምዕራፍ 16 ያ ተቂልና ታ ቻፕተር ኩላና ንብባ ምስ ታሪኻችን አይናባ ቃል هو ተስማዕልና حراي ካብ ዝብል መቕጻል ነዚ ናይ ሎሚ ዝነበረ ትምህርትና ሃይማኖት ኣበው ምዕራፍ 49 ክፍሊ 11 ካብ ቁጥሪ 1 ወይ ካብ ቁጥሪ 3 ሒዝና ኢና ክሳብ 7 ቢምና ደለና እኹል ግዜ ኣለና 25 minutes 26 minutes ኣለና ቀድምና በቦታት መሕላፍና ንዓኹም ዕድል ክህበኩም ቅልጥፍ ኢልና ቀዳምነት كيف በልና ድመፀልና ሓሳብ ኣነ ሎሚ እዚኣ ተማሂረ እዚኣ ኣስተውዒለላ እዚኣ ኣስተንቲነ ክንብል ሕቶት ኣለናኻ ክንሓትት ኣቦታትና ምሳና ስለ ዘለው ኣራይ ነቶም ድሕሪ ኢልኩም ደኣተኹም ምናልባሽ ክንጅምር ከለና ጎይታ ንዓና ፍጹም ሃብቲ ከም ዝሃበና ንነብሱ ኣድክዩ ብዘይ ዋጋ ብዘይ ክፍሊት ብኸምኡ ብነፃ ሰማያዊ መዝገብ ሃብቲ ከም ዝርከብ እዚ ንዓና ሃብቲ ዝህብ ኣምላኽ ግን ስሌና ክብል ኣዝዩ መርሚርና ክንበፅሖ ዘይንኽእል ድኽነት ስሌና ከም ዝተቐበለ ነዚ ክንርዳእ ከዓ መፅሓፍቲ ከነንብብ ከም ዝግባእ ቀፂሎ ኣብነታት እናምፀ ኣዳም ካብቲ ጠፊእዎ ዝነበረ ከም ዝመለሶ ካብቲ ሰፈር ኣጋንንቲ ናብ ሰፈር መላእኽቲ ከም ዝመለሶ ንኣቤል ድማ ስለ ዝተዓመፀ ስለ ዝተቐትሎ ከዓ ፈራዲ ገይሩ ከም ዘኽበሮ ብፍላይ ድማ ኩላትና ብዙሕ ግዜ ብዙሕ ምዕራፋት ከም ደንበብና ናይ ማይ ኣይሂ እቲ ታሪክ ናይ ኖህ ከዓ ክንሰምዖ ፀኒሕና ኢና እግዚኣብሔር ኣምላኽ ከመይ ገይሩ ብምሕረት ካብቲ መከራ ካብቲ መዓት ከም ዘድሓኖ ከዓ ርኢና ማለት እዩ ኣብ ድመፅብ ሰላም መፅንሐና ንብዙሓት ቅዱሳን እንዳጠቐሰ እግዚኣብሔር ካብቲ ዝጠፍእ ህዝቢ ካብቲ ዝወደቐ ዝሓጠአ ህዝቢ ከመይ ገይሩ ነቶም ሕሩያት ኣድሕኖም ከም ዝነበረ ዝገልፅ እዩ ብናይ ኣዳምን ኣቤልን ኖሁን ጀሚሩሎ ስለዚ ናይ ሎሚ ሕፅር ድበለ ዘንብብናየ ንባባት ነዚ ይመስል 4 ጥቕሲ ጥራይና ኣንቢብና 4 ቁጥሪ ኢና ኣንቢብና ትድበዝሕ ካብ መፅሓፍ ቅዱስ መወከሲታት ኢና ክነንብብ ፀኒሕና ስለዚ ብዛዕባ እዚ ናይ ሎሚ ዝነበረ ሕቶ ወይ ሓሳብ እንተለና ናብር እቲ ካብ መፅሓፍ ቅዱስ መወከሲ ዘንበብናዮ እውን ነዚ ዘራጉድ ስለ ዝኾነና ሃይማኖት ኣበው ወላ ካብተን ዘንበብናየን ጥቕስታት ከነስተንትን ሓሳብና ክንገልፅ ንኽእል ኢና ሕቶኻ ሓትት ዶ ሽማ ማረዘነት ኩሉ ሻዕ ሓሳብ ትኾነኒ ናይ ኣቤልን ናይ
ያቀመ ኣቤል ካብቲ ዘለዎ እዩ ኣቕሪቡ ያቄምካ ካብቲ ዘለዎ እዩ ሞባ ኣቕሪቡ እንታይ እዩ ጉድለቱስ ኣይትርዳእንን እያ ኩሉ ሻዕ እቲ ሞባእ ዘቕረብዎ ንኣቤል ስጋዕ ምቕታል ንደብፅሖሲ ያቄም ድቐናኣሉ ምክንያት ያቄም ተራ ግቡኡ ኣሜን ነው ቃኤል ኣም ሶሪ ቃኤል ካብቲ ዘለዎ እንዲ ቀሪቡ ንምንታይ እዩ እግዚአብሔር ደይ ፈትወሉ اي تقولك يجمع له طلب بيش لدول لك نبرك አሁን ቴሌፎን በቃ እኛ ስልክ አማንቃቲ ተስለኒ አሚል ገር ያለው ይግረት ኦኬ እስቲ አይትርዳን يعني ካብቲ ዘለዎ ኢት ሞባ አቅሪቦ አቤልካ ካብቶ እንደለው እቲ ናይ መሬት ፍርያት ይቅሪቡ እቲ ኸኣኒ ካብተን ጥሪቱ አቅሪቡ እንታያታ ጌጉስ አይትርዳን ያ ታጉድለቱ ስንታይ እግዚአብሔር አቤል ተሐጉስሉ ቃኤል ግን ይተሐጎሰሉን እሺ ንጽርት ያታሕቶ ክልቲኦም መስዋዕት አቅሪቦም እግዚአብሔር ናብ መስዋዕት አቤል ባሂል ወራየ ናብ መስዋዕት ቃኤል ግን ኮሞ አይተቀበለሉን አታ ሐሳብኪ እዚ ስለምንታይ ደሃና አቦታት ሰሚዖም አለው ክምልሱልና ቴንክ ዩ ማማ ረዘና እሺ ካለ ከምታ ኩሉ ግዜ ድብለያ ክልተ ሰዓት ሙሉ ኣብዚኣ ኮፍ ኢልና ምሲናሲ እንታይ ተማሂረ ኢልና ንነፍስና ንሕተታሞ ወይ ሰብ እንታይ ተማሂርኩም ዳኣሎም እንተይልናስ እንታይ ክንብሎ ንኽእል ወላ ጥቕሲ ከይጠቐስና ድሓን ከም ሓሳብ ሎሚ እዚኣን ሰሚዐ ክንብል ክንክእል ኣለና እዞም ኣቦታት ንግሆ ሰዓት 8 ፈረቓን ቤተክርስትያን ምስ መፁ ክሳብ ሕጂ ቤተክርስትያን እዮም ደለዉ ቀብሪ ነይሩ ፍትሓት ኣብ ዝውዒሎም ክሳብ 11 ፈረቓን ከባቢ ፋድሱ ገለ ጎደል ካብዚ ናብ መቃብር ከይዶም ሰዓት 2 ገለን ተመሊሶም ሲል ኣብዛ ቤተክርስትያን እዮም ደለዉ ንዓና ከገልግሉ እግዚኣብሔር ዕድመን ጥዕና ንሃቦ ስለዚ ድኻሞም ንኾንቲ ከይከውን ንሕና ከዓ ንዖምን ሞራል ክኾኖም ሎሚ እዚኣ ተማሂረ ኣቦታትና እዚኣ ምሂርኩምና ክንብሎም ከዓ ደስ ይብለኒ ቃለ ህይወት እስማዓልና ዲያቆን ሓወይ እወ ኣብቲ ገልጾ ኣብ ምግላፅ ቁርብ ስለ ዘሸግረና ይኸውን እምበር እቲ ትምህርቲ እቲ ስነንብቦም እኮ ግልፂ እዩ ዝነግረካ ማለት እዩ ኣነ ዘስተንተንኳ ካብታ ወንጌል ዮሃንስ 6:27-64 አንብብያ ዝበልካኒ ኣብታ ናይ ቁፅሪ 60 ብዙሓት ካብ ደቂ መዛሙርቱ ነዚ ሰሚዖም እዚ ዘረባዝስ ጭንቂ እዩ መን ክሰምዖ ይኽእል በሉ ሕጂ ስቲል ደቂ መዛሙርቱ ስጋዕ ማለት 3 ዓመትን ፈረቓን ምሂርዎም ምስኦም ኩሉ እንዳረኣዩ እዮም ነይሮም ግን ስቲል ብውሽጦም ሙሉእ ብሙሉእ ተኣሽሙ ሳይኮኑ ምሻሎ ኣብዚ ሕጂ ከጉረምርሙ ክጭነቑ ከመይ ኢሉ ይኸውን ዓይነት እንዳበሉ ክሓስቡ እንዳፀንሑ ኣብታ ናይ 61 ግን ኢየሱስ ክርስቶስ ባዕሉ እንታይ ኢልዎም በቃ ማለት ውሽጥና ዝፈልጥ ኣምላኽ እዩ ሓንሳብ መፅን ሓነ መዓልቲ ሶሪ ጎረቤት ያኳሕካያትን ሕጂ ኣብታ ናይ 61 ሲ ኢየሱስ ድማ ደቂ መዛሙርቱ ብዛዕባ እዚ ከም ዘጉረምርሙ ብልቡ ፈሊጡ እዚ ዶ ይዕንቅፈኩም ኣሎ ይብሎም ማለት እዩ ሕጂ ኣምላኽ ብውሽጥና ንሓስቦ ኩሉ ቅድሚ ኩሉ ዝፈልጥ ኩሉ ዝኽእልን ኩሉ ዝፈልጥን ኣምላኽ እዩ ሕጂ ነዚ ከዓ ፕሩፍ ክገብረሎም ከዓ ኣብቲ ሞይቱ ምስ ተስዐ ከዓ ክዓርግ ከሎስ በቃ ዋላ ቅድሚኡ እንዲ መንፈስ ቅዱስ ሰዲድሎም ኣነ ምስ ከድኩ ክሰደድኩም እየ ባይልዎም ምስ ከደ እዩ ሰዲድሎም ሕጂ ቅድሚ መንፈስ ቅዱስ ምስዳዱ ኸማንሲ እቲ ማንም ሰብ ፍጡር ኣብ ዓለም ግራቪቲ ገይሩ ዝኸይድ ንሰማይ ምስ ኣካላቱ እግዚኣብሔር ሲ ምስ ነብሱ እዩ ሓፊሉ ንላዕሊ ኸይዱ ሕጂ
እንዳርኣይዎ ኣብቲ ደመና ክኣቱ ከሎ እዚ ድንቂ እዚ ቅድሚ ሕጂ ማይተገበረን ብሕጂ ግን ክግበር ይኽመፀና ከሎ ከምኡ ኢልና ክንሪኦ ኢና ማለት ሕጂ ንዓኣቶም እዚ ሲ ፋይናሊ ታሽሙ በቃ ፕሩፍ በቃ እግዚአብሔር ሲ ብብዙሕ መንገድታት ገይሩ ከም ዘረዳእና ብብዙሕ መንገድታት ገይሩ ክንኣምን በቃ ፀቢቕና በቃ ጭቡጥ ዝኾነ ነገር ኣትሒዙ ከብለካ እዩ ዝደሊ እሞ ኣነ እዚኣ ተረዲኣትኒ ማለት እዩ እንዳኸደ ከሎ ዝረኣይዎ ብድሕሪኡ እዚ ተባዓትን ኩሉ ኣብ ሙሉእ ዓለም ከዓ ወንጌሉ ተዘርጊሑ ኣሚኖም ማለት ኣነ እዚኣ ተረዲኣትኒ ካልእ ግን ኩሉ ርዳእና ኣሎ እግዚአብሔር ይመስገን ኣብቲ ምግላፁ ብዝተፈላለየ መልክዕ ዓይነት ካብ ምርዳእ ካብቲ ታሽሙ ስለ ዝኾነ እምበር እዚኣ ተረዲኣትኒ ቃል ህይወት ይስማዓልና ዲያቆ አሜን ቴንኪ ማማ ማዛ ቃል ህይወት ተስማዓልና ወንጌል ዮሐንስ ምዕራፍ 6:17 ክሳብ 64 ካብታ ዘንበበታ ከተስተንትነልና ፀኒሓ ቃል ህይወት ተስማዓልና እሺ ካልኦት ኣነ ከዓሲ እንድሕር ደኣ ኣብ እግዚኣብሔር ተስፋ ጌርካን እግዚኣብሔር ተኣምን ተደኣ ኮንካሲ ዋላ እኳ ዝወረደ እንተወረደ ብዙሕ መሬት እግዚኣብሔር ንምድሪ ክቐፅዓ ከሎስ ነቶም ናቱ እሙናት ግን ብዝተፈላለየ መንገዲ ከም ዘድሕኖም ኣብነት እንዳገበረ ነቦና አብርሃም ነቦና ኖህ ነቦና ሎጥ ኣመንቲ ስለ ዝነበሩ ነቶም ካልኦት እንዳጠፍኡስ ንሶም ስድራ ቤቶም ግን የድሕኖም ነይሩ ብዝተፈላለየ መንገዲ ገይሩ ሕጂ ንሕና ኸ እንድሕር ደኣ ኣብ እግዚኣብሔር ኣሚንናስ ዋላ ዝኾነ እንተኾነስ ክንድሕን ከም ንኽእል ክንሽበርን ክናወፅን ከም ዘይብልና ብዝመፅእ መከራታት እንድሕር ደኣ እምነት ሃሊናስ ዝመፀ እንተመፅስ ክንድሕን ከም ንኽእል ሰብ ተስፋ ምዃንና ኣነ ከዓ ተማሂረ ጠቕላላ ክርስቶስ ሳይ ሒዚ ኣብ እግዚአብሔር ክንኣምን ከም ዘለና ምክንያቱ እቶም ዝኣመኑ ከዓ ኣብነት እንዳገበረ ከም ዝደሓኑ ተርእየና ምሲ ከመይ ክርስቶስ ፀይሓ ሃዲያ ክሓወት ትኽክል እዝትሕዝቶ ናይ ሎሚ ብሓፈሻ ከመይ እያ ህዝቢ ካብ እግዚአብሔር ክዓልዉ ከለዉ ነቶም ናብቲ ጥፍኣት ናብቲ ሓጢኣት ዘይሓበሩ ቅዱሳን ፈልዩ የድሕኖም ከም ዝነበረ ስለዚ ኣብ እግዚአብሔር ምእማን ንዑ ዘይምሕዳግ እግዚአብሔር ንከተማ ሙሉእ እኳ ከጥፍእ ከሎ ንዓኻ ፈልዩ ከም ዘውፀካ ስለዚ ምስ እግዚአብሔር ርክብና ጥቡቅ ክኸውን ከም ዘለዎ ካብ ሓጢኣት ርኢኽና ከም ፍቓድ ኣምላክ ክንነብር ከም ዝግበአና እዩ ነይሩ ናይ ሎሚ ትምህርቲ ትኽክል ቃል ህይወት ተስማዓልና እሺ ሓንቲ ዕድል ክህብ እየ ሽዑ ናብ ኣቦታት ዲያቆን ነይረ ተርሓስ እሺ ማማ ተርሓስ እሺ ቃል ህይወት ተስማዓልና ዝተማሃርናዮ ኩሉ ብልብና ሕድሮ ኣነ ከዓ ኣብዛ ዘፍጥረት ምዕራፍ 3 ካብ 12-13 ዘለዋ ከስተንትና ከለኹ ኣዳም ሔዋን ምስ በልዐስ ሰብኣያ ምስ ሃበቶ ኣዳም ከዓ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኩ በለ እግዚአብሔር ኣምላኽ ድማ ነታ ሰበይቲ ስለምንታይ እዚ ገበርኪ በላ እታ ሰበይቲ ከዓ ተመናሲሕቱኒ በላዕኩ በለት ኣብዚኣስ እንታይ የርእየካሲ እቲ ናቶም ሓጢኣት ገዲፎም ንኣምላኽ ኣዳም ሕጅስ ንኣምላኽ ይክወቅሶ ትሪኦ ማለት እዩ እስኻ ተደይ ትህበኒ እዛ ሰበይቲ ሲ ኣይምሳሓትኩን ማለት እዩ እታ ሰበይቲ ከዓኒ ኣክንዲ ተጋጊ ኩላ ኣክንዲ ተጋጊና ወቕረበለለይ ኣምላኽ እንታይ ዝብሎስ ኣምላኽ ረብሃሊ እዩ መቕረም በለሉ ግን ንሶም ነንሕዶም ኣውቃሳት እዮም ንሱ ንኣምላኽ ክወቀስ ንሳ ንተመን ክትወቀስ ማለት እዩ ስለዚ እቲ ንሕናኻ ብዙሕ ግዜ ንሪኦ ሲ ዝኾነ ነገር ክትገብር ከለኻ ሓጢኣት ክሰርሕ ከለኻ ወይ ሰሚዕካ ዲኻ ወይ ርኢኻ ዲኻ ኣክንዲ ተጋጊ ምባል ክርስቶስ ስለ ዝበለኒ ኸ እዩ ክርስቶስ ስለዝነገረኒ ኸ እዩ በዚ ኣትዩ በዚ ወፂእ ክንብል ማለት እዩ እቲ ናህና ሓጢኣት ኬርኣና ናብ ሰብ ነፀግዖ ብክርስቶ ከም ዝነበርና ስለዚ ሲ ኣብዚ ሰዓት እዚ ሓጢኣትና ተኣሚና ብዝኾነ ይኹን ሰሚዕና ዲና ርኢና ዲና ዋላ ዝኾነ ይኹን ሲ ጌገኛ ያነ ማለት እዩ ምክንያቱ ምስቶም ሓጢኣት ዝገብሩ ሰሚር ንሕና ከዓ ሓጢኣት ንሰርሕ ኣለና ማለት እዩ ስለዚ ንኣምላኽ ከይወቀስና ኣታ ኣምላኽ ተገይረካ እየ ንስቶ ተደይተምጦስ ወይ ኣብዚ ክተዚ ከይስካ ምባል ኣነ ሓጢኣተኛ እየ መቕረበለለይ ክገብሮ ይነበለና ኣይትግበሩ እንዳተባሃልካ ክንገብሮ ኣይትስርሑ እንዳበልና ክንሰርሖ ንውዕል ዘለና ንሕና ባዕልና ኣብ ሓጢኣት ተኛትና ስለዚ ማንም ኣብ ቅድሚ ኣምላኽ ሲ ትብሎ ነገር የለን ትወቃቅሰሉ የለን እሞ ኣነ ከዓ እዚኣ ተማሂረ ሓጢኣትካ ስምራይ ሓጢኣት ናይ ሰብ ደይኮነ ኢልዎ ተበየሉ ዘይኮነ ሓጢኣት እየ ኣነ ክርኢ ከም ዘለና
ምክንያቱ ሲ ምስ ሃይደሎ ብፃይ ሓጢኣት ሰሪሑ ማለት ናትዩ ኣምለኽ በዓሎ ዝፈርዶ ኣነ ከዓ ናተይ ክሪኢ ኣለኒ ወይ ንዕኡ ተኸኢለስ መገዲ ማን ክምርሕቶ ዘይኮይኑ ክወቅስ ከም ዘይብለይ ተማሂሮሞ ካልእ ተስማዕ ኣሜን ቃልዎ ተስማዓልና ቴንኪው وبحاجاتنا ክንእመን እምበር ምክንያት ከነቕርብ ከም ዘይብልና እያታ መልእኽቲ ቴንኪው ራይን ባር ናብ ኣቦታት ክሕልፈኩም እየ እንድሕሪ ግዜ ሃሊና ኣቦታት ንሎሚ ክትምልስዋ እታ ሕቶ ክንታ ሰማዕናያ ኣቤልን ቃኤል ናይ ምድሪ ዓያይ ስለ ዝነበረ ካብቲ ፍረ ምድሩ ንኣምላኽ መስዋዕቲ ኣቕሪቡ ኣቤል ድማ ጥሪት ይጓሲ ስለ ዝነበረ ካብኡ መስዋዕቲ ኣቕሪቡ ካብቲ በኹራት ናይ ኣባጊዑ ካብተን ስቡሓት መሪፁ ኣቕሪቡ ሲ ክልቲኦም በብቲ ሞይኦም በብቲ ዘለዎም ኣቕሪቦም ክነሶም ሲ ንምንታይ እግዚኣብሄር ነቲ ናይ ኣቤል መስዋዕቲ ባህ ኢልዎ ነቲ ናይ ቃኤል ግን ባህ ደይበሎ እያ ታሕቶ እሞ ናይ ብዙሓት ሕቶ እያ እዚኣ ማማረዘነት ምክንያቱ ኣቦታት መልሲ ኣለዎም ቤተክርስትያንና መልሲ ስለ ዘለዋ ኣፍታ መፅሓፍ ኣብ ቁጥር 4 እንዳደላ ዘፍጥረት ኣብዛ ተነበበት ብዙሕ ዝርዝር ኣየብልኒ እዛ ጠቐስኪያ ጥራይ ጠቂስዋ ዝሓልፍ ስለምንታይ ናይ ኣቤል ደስ ኢልዎ ስለምንታይ ናይ ቃየል ደስ ደይበሎ ኣብኡ ኣይገልፃን ስለ ዝኾነ እያ ንብዙሕ ሰብ ተኣሽሙ ትገብር ቤተክርስትያንና ግን ብዙሕ መፅሓፍትን ብዙሕ ትርጓሜያትን ኣቦታት ቅዱሳን ዝፀሓፍዎ ብዙሕ መፅሓፍቲ ስለ ዘለና ቤተክርስትያንና ንኩሉ ሕቶ መልሲ ኣለዋ እሞ ግዜ እንተሃልዩ ሕጂ ክምልሱልናዮም ተደይ ኮይኑ ከኣቦታት ንድመፅእ ክብሉናዮም ናብ ኣቦታት ክሕልፈ እሺ ናበበይ መርጌታ ይብልኩም ኣለዉ እዞም ኣቦታት ኣብቲ ኣደለዉ ናባኹም እያ እንታ ራይ ቃለ ህይወት የስማዓልና ስለ ኩሉ ነገር ናብ ያዕቆብ ብሕብረት ስለ ዘመርኩምልና ከዓ ብሓቂ ናይ ኣምላኽ ናይ ሕብረት ኣምላኽ እሞ ብደቅኹም ብሓዳርኩም ተሓጎሱ ብኩሉ ኣብነት ትኾነና ኣለኹም ከምኡውን ኣብትና ረዘነት ለይትን መዓልትን ኣለኹ እንዳበልክ ተገልግልዮ ዘለኹ ኩልኩም ህዝቢ እግዚኣብሄር ቃለ ህይወት የስማዓልና እንታይ እዮም ዝብሉ ቦታትና ሲ ኣንብብ ባለ ክርታስ እምጥንታስ ከተፍፃሜታ ይብልኒ ሓደ መልእኽቲ እንተተኻኢሉ እቲ ታሪክ ናይቲ ሰብ ክሳብ ዝውዳእ ከምኡ እንተኾነ ከዓ ነቲ ርእስቲ ከነንብቦ ክልቲኦም ካብ ዘለዎም እዮም ኣቕሪቦም ክልቲኦም ነገራዊ መስዋዕቲ እቲ ደጋዊ መስዋዕቲ ብዓርመ እዮም ኣቕሪቦም ኣበይ ደኣሉ ትፍልሊ ኣብ ቁፅሪ 4 እግዚኣብሄር ድማ ናብ ኣቤልን ናብ መስዋዕትን ባህ ኢልዎ ረኣየ ይብል ቅድሚ መስዋዕትና ቅድሚ ጸሎትና ቅድሚ ህያብና ቅድሚ ዜማና ቅድሚ ሞያና እግዚአብሔር ናበይ ይዝጥምት ናብ ህይወትና ይዝጥምት ማለት ተቃል ከምታ ዘለታ ትብል እግዚአብሔር ናብ አቤልን ይብል ማለት ናብ መስዋዕቱን ባሂል ወራይ ምክንያቱ ክልተ መስዋዕቲ ተቀቢሉ ናይ ህሊናና መስዋዕትን ናይ ተነገራዊ መስዋዕትን እግዚአብሔር ዘገድሶት ናይ ውሽና መስዋዕቲ ማለት ኣብ ቁጥሪ 5 ናብ ቃኤልን ናብ መስዋዕቱን ገና ባሂልዋ አይራአየን እንታ ኮይኑ ዝብል ሕቶ ኣብ ቁጥሪ 6 ታመልሰ ተቀሚጣ ኣላ እግዚአብሔር ከኣ ንቃኤል ስለምንታይ ኮረኻ ስለምንታይ ከገጽካ ጸለመ ኢሉ ሓተቶ ቁጥሪ 7 ጽቡቕ እንተ ትገብርሲ ገጽካ ዶ ትኻይም በለን ጽቡቕ እንደ ዘይገበርካ ድማ ሓጢያት ኣብ ደገ ትቃጸወካላ ሃረር ተኣውና ባኻዩ ግናኸ ንስኻ ክትገዝኣ ይግባእካ እዩ እቲ መስዋዕቲ ብንጹህ ኣብ ልቡ ብንጹህ ሕሊና ኣየቕረቦን እግዚአብሔር ተተቀበሎ ይቀበሎ እንደ ዘይተቀበሎ ከዓ ስለዚ እሱ ጥራይ ዘይኮነ ብዘይ ገባብ መስዋዕቲ ከቅርብ ከለኻ እንታይ ኮይኑ ነይሩ ኣብ ሓጹር ናይ ሓጢያት ከዓ ነይሩ ማለት ሕጂ እግዚአብሔር የጠንቅቆሎ ማለት መስዋዕተይ ዘይተቀበለለይ ኣይትበል መስዋዕቲ ጽቡቕ ጌርክ ብሕሊና እንተ ተቀብል መቅረብ ኩልካ ነይሩ እሱ ጥራይ ዘይኮነ ሕጂ ግን ሓጢያት ትቃጸወካላ ክትስዕራ ይግባእካ ኢሉ ሕጂ ኣምላኽ ይኹም ዝብሎ ዘሎ ከቢድ መጠንቀቕታ ኣምላኽ ማለት ስለዚ
ፃውዒት እግዚኣብሔር ብድሕሪኡ እቲ ሓጢኣት ትቃፀወካ ላይሉስ ሓጢኣት ተቃፅያስ ስዒራቶ ውሒጣቶስ ንሓዉ ኣብየል ምስ ቀተለውን እግዚኣብሔር ከምታ ናይ ኣዳምን ናይ ሄዋንን ፃዋዒት ንንስሓ ፀዊዕዎ እዩ እንታይ ኣትብል ኣብ ቁፅሪ 9 እንድሕር ርኢና ቁፅሪ 8 እቲ ዝፈፀሙ ሓጢኣት ማለት እዩ ቃየል ድማ ንሓዊ ኣብየል ተዛረቦ ኮነ ከዓ ኣብ መሮር ከለዉ ቃየል ንሓዊ ኣብየል ተንስኦ ቀተሎ ድማ እዩ ቁፅሪ 9 እያ ፃውዒት ኣምላኽ ሕጂ እግዚኣብሔር ከዓ ንቃየል ኣብየል ሓወኻ ኣበይ ኣሎ በሎ ንሱ ድማ ኣይፈልጥን ኣነ ዶ ሓላዊ ሓወይ እየ በሎ እዩ እግዚኣብሔር ኣብ ዘለዎ ጠፊእዋ ኣይኮነን ከምታ ንኣዳምን ሄዋንን ኣበይ ኣለኹም ዝበሎም እግዚኣብሔር እዚ ዓብ ፃውዒት ንቃየል እዩ ምክንያቱ ሕጊ ኣምላኽ ኣፍሪሻ ሓወይ ቀቲለ ነብሰይ ጎዲኤ ኣምላኸይ ሕዚነ ኣብ ከም ዘለኹ ኢሉ ክተዓስ ዝግብኦ ኣነ ኣላው ኣብየል ሓወይ ኣይኮንኩን ንብሎ ስለዚ ብድሕሪኡ ነቲ ንስሓ ምስ ነፀጎ ግን እግዚኣብሔር ውሳኔ ይውስን ምክንያቱ ካባና ኣብ ርእስና እዩ ዝውሰን ተተመለስኩም ክመለሰኩም እየ ኢሉ ልብኹም ተተረረ ግን ፍርዲ ብልዕሊኹም ክኸውን እዩ ስለዚ ፍርዲ እግዚኣብሔር ቁፅሪ 11 12 እንተርእይናዮ ሕጂ ድማ ንስኻ ካብዛ ንደም ሓውካ ካብ ኢድካ ዝተቐበለት ክትቅበል ኣፋ ዝኸፈተት ምድሪ ርጉም ኩን ንምድሪ ምስ ተሓርሳ መሊሳ ሓይላይ ክትህበካን እያ ኣብ ምድሪ ኮብላልን ቀባሕባሓን ክትከውን ኢኻ ጥራይ ዘይኮነ ከዓ ኩን ኮብላልን ቀባሕባሓ ኮኑ ኣብዚ ግዜ እዚ ቃየል ይርድቑ ማለት እዩ ድሕሪ ብዙሕ ውድቀታት ቃየል ይርድቑ እሞ ናብ ኣምላኽ ይምሕፀን ማለት እዩ እቲ ሓጢኣት ትቃፀወካ ላይሉ ሽዑ ተመሊሹ እንተዝኸውን ኣበይ ኣለኻ ክብሎ ከሎ ተመሊሹ እንተዝኸውን ክንደይ ምፀበቐ ድሕሪ ዝኩሉ ግን ቃየል ናብ ኣምላኽ ምሕፀን ማለት እዩ ቁፅሪ 13 14 ተንቢብናያ ቃየል ከዓ ንእግዚኣብሔር በሎ በደለይ ክፀሮ ዘይከኣለና ዓብዪ እዩ እንሆ ሎሚ ካብ ገፅ ምድሪ ትሰጎኒ ኣለኻ ኣነ ድማ ካብ ገፅካ ኣሕባእ ኣብ ምድሪ ኮብላልን ቀባሕባሓን ክኸውን ከዓ እዩ ዝረኽበኒ ዘበለ ኩሉ ክቐትለኒ ኢሉ እግዚኣብሔር ናይ ትማሊ ዘይፅብፅብ ኣምላኽ እዩ ኣብ ቁፅሪ 13 14 ቃየል ናብ ኣምላኽ ምስተማሕፀነ እቲ ብምሕረት ሃብታም ዝኾነ ኣምላኽና ብቐጥታ ትማሊ ኣብኻን ቅድሚ ትማሊ ኣብኻና ኣይበሎን ኣብ ቁፅሪ 15 እንታይ ኢና ነንብብ እግዚኣብሔር ድማ እምበኣር ንቃየል ዝቐተሎ ኩሉ 7 ከዓበት ሕነ ክፍደዮ ይበሎ ዝረኸቦ ምእንቲ ከይቀትሎ ከዓ እግዚኣብሔር ንቃየል ምልክት ገበረሉ እዩ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ኣቦታት ናይ ሓዲስ ኪዳን ኣብ ሓዲስ ኪዳን ብዙሕ ግዜ ገሊፆም ኣለው ክንበበልና ፀኒሑ ኣብ ዕብራውያን ኣብ ዮሃንስ መልእኽቲ ዮሃንስ ቀዳማይ መልእኽቲ ዮሃንስ ምዕራፍ 3 ቁፅሪ 12 እንታይ ኢሉ ዘሎ ከምቲ ካብ እኩይ ዝነበረ ናይታ መልእኽቲ ናይ ሎሚ ማለት ከምቲ ካብ እኩይ ዝነበረ ንሓዊ ከዓ ዘቐተለ ቃየል ኣይንኹን ስለምንታይ ከ እዩ ዝቐተሎ ግብሩ እኩይ ግብሪ ሓዊ ግና ሰናይ ስለ ዝነበረ ቃየል ንኣብየል ንክቐትሎ ዝኾነ ምክንያት ኣይነበሮን ብፍፁም ማለት ልብኻ እንተዝቐንዕ ኢሉ ገፅካ ምበርሀ መስዋዕትካ ቅቡል ምኾነ ኢሉ ስለዚ ናብ ኣብየል ናብ ቃየል ምስ ጠመተ ኣብ ቃየል ቅንዕና ኣይረኸበን እግዚኣብሔር ስለዚ እዚ መገዲ ቃየል ስለ ክሳብ ሕጂ ስለ ዘይጠፍአ ከዓ ይሁዳ ኣብ መልእኽቱ ምዕራፍ 1 ቁፅሪ 11 እንታይ ኢሉ ኣሎ ብመገዲ ቃየል ስለ ዝኸዱ ምእንቲ ዓስቢ ብስሕተት በልዓም ፀደፉ ብዕልወት ቆርሓ ከዓ ጠፊኦም እሞ ወይልኦም ስለ ቃላቱ እግዚኣብሔር ዝተመስገነ ይኹን ስለዚ እቲ እግዚኣብሔር ንቃየል ዘይምቕባሉ ብንጹር ተቐሚጥሎ ማለት ግብርኻ ልብኻ እንደዝጥዒቅ ገፅካ ምበርሀ ገፅካ ፀሊሙ ዘሎ ግን ብሰንክቲ ሓኒቐካ ዘሎ ሓጢኣት እሱ ጥራይ ይኮነ ሕጂ ከዓ ሓጢኣት ትቃፀወካ ኣላ መስዋእትኻ ብዘይምቕባሉ ጥራይ ኣይትጉሀ ፅባሕ ከዓ ካብኡ ዝኸደደ ሓጢኣት ክትፍፅም ኢኻ ግን ሕጂ ተጠንቀቕ ክብሎ ከሎ እግዚኣብሔር ኢና ንርኢ ስለ ቃላቱ እግዚአብሔር ዝተመስገነ ይሁን ሀብትና ረዘነት ከአዘበና አገልግሎት ኪባረክ ስለዚህ ተፈቅደለይ ከአብልብ የመስግን ምናልባት አኑ ይሕየኸውኒ ቃለ ህይወት አበና ቃለ ህይወት በታትና ኩልኩም ህይወት ተስማዕልና ምናልባሽ ኣይበረህትን እንድሕር ትብሊ ኮንኪ ወይ ካልእ ሰብ ደይበረህትለይ ድብል እንተሃልዩ ኣብ ድመፅእ ክምሉስልና ይኽእል እዮም
بريها قال هيوت يسمع لنا بنا قال هيوت يسمع لنا دياقون بريها آمين مبارك سدرا እግዚአብሔር ሰለስተ ደቂቃ ተሪፋትና በጸሎት ክንዓጽና አጀሚሩ ዘፈጸመና ንልዑል አምላኽና ክብርን ምስጋናን ይኹን ነው። ራይ ክብርን ምስጋናን እግዚአብሔር አምላኽና ይኹን። ተማ አውና ዲያቆን ቃለ ሕይወት ይስማዓልና በና በመርገታውን ቃለ ሕይወት ይስማዓልና እንዳኸውና ያዕቆብ ዝማሬ መላእክት ይስማዓልና ተም ኩልኩም ኣብዚ ዘለኹም ተዋሃበኩም ጥቕሲ ከተንብቡ ነታ መዝሙር እውን ብጥቕሲ ከተሰንዩ ካብዚ ክንመሃሮ ዘምሰና ድማ ዘስተንተንኩሞ ተረዳእኩም ከምኡ ንኩሉና ዝኸውን ሕቶ ዝሓተትኩም ኩልኩም እግዚአብሔር ዘመን አገልግሎትኩም ይባርኽ። አቦና አቦይ መርጌታ ቃለ ሕይወት ተስማዓልና እታ ሕቶ አገዳሲት ሕቶ እያ። እቲ መልሲ ድማ ብቁዕ መልሲ እዩ ማለት እዩ። አምላኽ ከም ትኽባሃለና ፀንሐ ናይ ኣብየል ብዙሕ ናይ ቃየል ድማ ቁሩብ ኮይኑ ስለ ዝወሓዶ ቁሩብ ድማ ስለ ዘቕረበሉ ኣይኮነን። ኣብ ዕብራውያን እውን ተነቢባ ነይራ። ኣብ ዕብራውያን ምዕራፍ 11 ቁፅሪ 6 እንታይ እዩ ዝብለና? ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመፅእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ከኣምን ይግብኦ ኢሉ ማለት እዩ። ናብታ ቁፅሪ 4 እንድሕር ተመሊስና ኣብ ዕብራውያን 11 ቁፅሪ 4 ኣብየል ካብ መስዋእቲ ቃየል ዝበልፅ መስዋእቲ ንኣምላኽ ብእምነት ኣቕረበ። ብዘየገድስ ሚልያናት ይኹን ብልየናት ይኹን ከም ትኽባሃለና ፀንሐ ብቕኑዕ ልቢ ብሕጉስ መንፈስ ብእምነት እንተዘኣ ቀሪቡ ናብ ኣምላኽ ብምብዝሑ እቲ ህያብ ድማ ብምፅባቑ ኣይኮነን እግዚኣብሔር ዝቕበሎ። ሕጂ እቲ ፍልልይ ክንገረና ፀኒሑ ኣብዚኣ ድማ ሃዋርያ ጳውሎስ ናብ ዕብራውያን ድማ ኣብየል ካብ መስዋእቲ ቃየል ዝበልፅ መስዋእቲ ንኣምላኽ ብእምነት ኣቕረበ። ይህቡ ኣለው ኢልካ ይገብሩ ኣለው ኢልካ ይኸዱ ኣለው ኢልካ እንድሕር ትኸይድ ኮንካ ኣፀጋሚ እዩ ኣፀጋሚ እዩ። ሕጂ ኣብየል ናይ ብሓቂ ብውሽጢ ልቡ ኣሚኑ ንእግዚኣብሔር መስዋእቲ ምስጋና ይግብኦ ኢሉ እዩ ካብቲ ዘለዎ ኣቕሪቡሉ ብውሽጡ ብእምነት። ስለዚ ድማ ኣምላኽ ብናይ መባኡ ክምስክረሉ ከሎ ጻድቕ ምዃኑ ብኣኣ ተመስከረሉ። ብምውቱ ከዓ ጌና ብኣገሩ እንታይ ይገብር ኣሎ? ይዛረብ ኣሎ። ካብ ሰብ ቀዳማይ ዝመተ መን እዩ? ኣብየል እዩ። ዝተቀትለኸ ብመን እዩ? ብሓዊ ቃየል እዩ። ቅድሚ ኣሽሓት ዓመት ዝመተ ግና ሕጂ እውን የዛረበና ኣሎ ጌና። ብምውቱ ከዓ ጌና እንታይ ይኸውን ኣሎ? ብኣገሩ ይዛረብ ኣሎ። በነቲ በታ እምነት እሞ ኩሉ ንገብሮ ኩሉ ንዓዮ ኣምላኽ ብዙሕ ሰዓታት ደው ክንብለሉ ብዙሕ ህያባት ከነምፅኣሉ ኣይኮነን። ተቐዳማይ ትንኣስ ትዕበ ይውሓድ ይብዛሕ ብምንታይ ክኸውን ኣለዎ? ብእምነት። ብዘይ እምነት ንኣምላኽ ከስምርዎ ኣይከኣልን እዩ ተባሂሉ። ኣምላኽ ድማ ናይ ቀልዓለም ኣምላኽ ኣይኮነን። ንሰብ ውሽጥኻ ካራ እንዳሰሓልካሉ ከለኻ ብመልሓስካ ኣብ ፅቡቕ ከም መደቀሲ ከተደቅሶ ትኽእል ኢኻ። ኣምላኽ ግን ናይ ውሽጢ ድርኢ እሞ እታ ንገብራ ኩላ ትንኣስ ትዕበ ንኣብየል ክንመስል
بأمنت كنقبرو እግዚአብሔር نخلنا يحجزنا سلا كل እግዚአብሔር مسجانا يبصحيو تا مسأقو بأنت سلام كبصحيمو أبونا أبوي قاموس كيرستما بصلوت كعقولنا سلا كل እግዚአብሔር مسجانا يبصحيو برخو مش هتكبرلنا من سلام تصلى صلوت كم بحدش كل نزح እግዚአብሔር أبو قيتانا مدحنا يسوع كريستوس من سلام زحنت العلو كل زغنت قدس بيت كريستيان نلمنا لنا عبد الحزب مؤمنانن بزح سلام كيب كل سلام سلطان ذلو እግዚአብሔር أملاخنا أيو من سلام تصلي بسمايات تنبر ربنا سمك يقدس من قصات تمصى فقد كام تعب سمايكم مدمام دريخون نعلت مقبنا لما حبنا احنا نزودلنا بدلهم كم زحدقنا لهم بدلنا نعوسنا دقلنا كم كفاد احنا نمبر افتنا يتأتونا من قصن حيلن كبر النزل علم نتكايما امين اوجزت يا مريم بناي قدس جبريل ملاك سلام تا سلام لكله بحلنا خد دنقليخي بسقاخون دنقليخي ادي جابير صوات قويتا سراوي سلام لكله نسخي كاب عن السبرختي خفركر سقوم برخيو وملئت تصقا جابير مساقيو وفسيت دس بالكي عتياتنا خسر يلنا نفت ودخي يسوس كريستوس مانتانا محرات لمن لنا امين ونقول تحجابير لمن كان مال دكان لنا ونقول سلام سلام هبنا كل يبقى أخذ مؤج جابيرات رينا سجخا ونفسلنا بجكها نفلت بعد أملاك بلنا قدسم كان سمن نسوعنا لنا أب سمايا ذل خان سخا سلام كعبل النفس كلنا عدر أبز عالم من زين مارنا وسلام حلو نقول لهم راح تنسوا سلطان بقدسم كا سلام هبهم أبزريانا نزل موقعين تعذاب كأم خراب أما إتاونا مسأنا نزلوا قراوتنا بكل سلام حلوهم بودعون بقنو عن هوات كنبرن بكل سنة يملكوا دما نعخاني جابير بنفرح بحياة ونرتك نركبن بكريستوس مسؤول منفس قدسن مسجانا صنعة بؤزل لك لو من كل سعن نزل ألم آمين آمين زبلنا يوم ملأخت እግዚአብሔር آمين يبلوه እግዚአብሔር أملاخنان قويتانان مدحنينان يسوس كريستوس بمجمرتا سلتا بخبور دم كاز عدك يا نفسنان نفس كلهم كريستوساويان نلمنك علنا موغزي ايهر املاخ نعنان ندقنان كابانا زتولدون كلهم بصقا ጥምቀት ውሉድ ካን ዝኾኑን ካብ ቤት ካርሒቆም ንዝነብሩን እግዚእ ايهر املاخنا ንድሕነትና ትናፍቕ ንስኻ ኢኻሞ ስለቲ መስቀልካ ናፍቆ ድሕነት ደቂ ሰባት ፀማእኩ ዝበልካዮ እግዚአብሔር አምላኽ ጽምአትካ ድሕነት ነፍሳት ይሞ እግዚአብሔር አምላኽ ነፍስና ነፍስ ሁሎም ክርስቲያንን ነፍስ ሁሎም ደቂ አዳምን ንድሕነት ካብ ቀዓና እግዚአብሔር አምላኽና ከምዚ ሎሚ ዝተመሃርናዮ ድማ ኩሉ ግዜ ናባኻ እነቕርቦ ምጽዋት ብግህዶ ንኽንከሓሶ ብስውር ክንህቦ ኣብ ብዙሑ ዘይኮና ክንጥምት ዘለና እቲ ካብ ልብና ምቕራብ ክንመሃር እግዚአብሔር አምላኽ በዓልኻ መመሊስካ መሃረና ኦጎይታ ኩሉ ዝከኣለካ ዘይሰኣነካ ንስኻ ኢኻ እሞ እግዚአብሔር አምላኽ ነቶም ውሉድ ብምስኣን ዝጓሃዩ ስድራ ቤታት ኣብ መላእ ዓለም ዘለዉ ደቂ ኣዳም ንስኻ ትኸብረሎም ንሶም ድማ ወሊድና ኢሎም ዕብዮም ዝሕጎሱሎም ውሉድ ሃበልና እግዚአብሔር አምላኽ ከምቲ ውሉድ ንዓና ክመስሉ ንፅዕር ንዓና ክመስሉ ንቋንቋና ንሃገርና ዘስሚ ይኾኑ እንደልዮም እስኻ ድማ ንዓናን ንዕኦምን ንዓኻ እንመስል ሰባት ክንከውን ኣብቅዓና ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና هناك قدس جبريل ملا سلام تا سلام لكم هناك دنقلي في سقافون دنقلي في دجال يسوعك ويتا سراوي سلام لكم نسكا نسبرك في ذكر سلوم بكم يوم بالسجال جابير مسافري وفي الدس والكي حتى أبناء سرير ما نفتور يسوع كريستوس من بانا محرات لنا فقرك زي سريد تازولكم ما يفتح ويسرق زينو مدهانينا يسوس كريستوس ناي كانت حلقة حدا حتيات وهاب تصقى نبوتاتنا هواريا السلطان ذهبوا مبزوبوتات ترغيبهم زلهم بوتاتي كهنات أحواتي دياقونات ناي كريستوس قلقلتي صوبتنا نستنا وداتنا والدن كاب حتياتكم فتحات النصوحاتكم كنوا من قصة سمايات دلواتي قبراني نقبركم من عصر طول التقزيق زيو مهارنا كريستوس
ኣቦይ ካህን ኣብ ቅዱስ ጸሎትካ ዘክረኒ ብዝሓለፈ ይመሓረና ብዝመጽእ ይሓልወና 12 ግዜ በእንተ እግዝእትነ ማርያም መሃረነ ክርስቶስ በል ኦ እግዚእ ኢየሱስ ክርስቶስ ሰራይ ኃጢአት ስራይ ኃጢአት ወኃጢአት ኩሉ ህዝብከ ይፍቲ እግዚአብሔር ይፍታህ ማይሰራ ኃጢአት ሰላም ሕደሩ አሜን። አባታትና ሁሉም ሰላም ሕደሩ። ቃለ ሕይወት ይስማዓና። ብሩኽ ለይቲ ቦታትና ብሩኽ ለይቲ አሜን። ህይወት ይስማዓና። አገልግሎትኩም ይባረክ። ብሩኽ ለይቲ አሜን። ቃለ ሕይወት ይስማዓልና። ብሩኽ ለይቲ ቃለ ሕይወት ይስማዓልና። ብሩኽ ለይቲ አሜን። ኩልኩም ድሓን ሕደሩ። ቃለ ሕይወት ይስማዓልና። ፅቡቅ ተማሂርና። ቴንኪዩ። ድሓን ሕደሩ።